ሰላም ተኸታተልቲ መደብና ከመይ ቀኒኹም ነዊሕ ግዜ ኮይኑ ኣሎ ሎሚ ብምኽንያት ዝረአ ዘሎ ሓድሽ ፖለቲካዊ ለውጢ ብፍላይ ከዓ ጽምዶ ሓደ ሓደ ሓሳብና ክንህብ መፂና ኣለና ብሓፈሻ እስከ ኣብዚ መበል 34 መዓልትና ጽነት ኩነታት ሃገርና እንታይ ይመስል ኣሎ ኢልና ሕፅር ኣቢልና እስከ ብኡ ንጀምር ዘሪት ወላ ብኣኻ ሞ ክጅምር ድሓር ኣነ ኸ ናተይ ሓሳብ ክብየ ጽቡቕ ሳምሶም ኩነታት ዓባይ ሕቶ እያ ምክንያቱ ናይ 34 ዓመታት ኣብ ግምት እቲኻ እሞ ከመይ ኣለና ዝበሃል ሕቶ ክለዓል እንከሎ ከምቲ ትፅቢት ሓደ ሃገር 34 ዕድሚኡ ብዙሕ ኢኻ ትፅበ ካብኡ ማለት እዩ ግን እቲ ትፅበዮ ግብራዊ ንክኸውን ብዙሓት ረቋሒታት ክማልኡ ክኽእሉ ኣለዎም احنا كم إيرتراويان إيرترا كم هاجر دما عدلنياتات أي كونان كوينو سمعننا كموس لزخونة بتحد وجن كم هاجر علنا تسفاون الله جن كأني حما أجات أمو كوينو تكم بطحو تجبأنا كم بطحو أي كألنا نزيد ما حما ذخونة مرحنة سرعات أبتعدي بمهلاو ኩነታት ናትና ሕማቕ እዩ ዘሎ ከም ሃገር ማለት እዩ ኣብ ትረት ኢና ዘለና እዚ ድማ መበቆሉ እቲ ካብ ውሽጢ ዓዲ እዩ ዝብገስ እቲ ስርዓት እዩ ብደገ እውን ኣቃሊልካ ዘይግመት ወይ ድማ ዘይጥመት ሓደጋታት ኣሎ እዚ ክልቲኡ ክትሪኦ ከለካ ነቲ ሃገር ሓደጋታት ኣንጠላልይዋ እዩ ዘሎ ግን እዚ እንዳበልኩ ከለኹ እቲ ኣብ ውሽጢ ኤርትራዊ ዘሎ እቲ ናቱ ረኣይ እቲ ናቱ ተስፋ ንኡ ኣነኣይሰዮ ማለት ኣይኮነን ኣሎ እቲ ሓይሊ እቲ ናጽነት ናትና ሪክሌም ንገብረሉ እቲ ኩሉ እቲ ድኻማት ናትና ሳይ ምሻለልካ ካብኡ ንወፀሉ ኩነታት ክመፅእ እዩ ሃገራት በዚ ሓልፋየን ክንወፆ ኢና ዝብል ንኡ ጎስየዮ ማለት ኣይኮነን ክንወፅእ ከም ተስፋ ኣለኒ ግን ኣብ ዘለና እዋን ሕማቕ ኢና ዘለና እወ ዘሪት ተስፋ እውን ብዙሕ ግዜ ብዛዕባ ኤርትራ ክንሰምዕ ከለና ስኒ ኤርትራ ሓንቲ ሓዳሽን ንእስተይን ሃገር ዝበሃል ብተለምዶ ዝመፅእ እዩ ሕጂ 34 ዓመት ድሕሪ ናጽነት ጌርና ኣለና ከምዚ ዘርኢ ዝበሎ ብዙሕ ክንከዶ ዝግባአና ዘይከናዮ ግን ከዓ ተስፋ ዘለና ሃገር ኢና ኢልና ነብስና ነምፅኣ ኢና ኣብ ሰማማዐ እስከ ምዝረአዮ ተስፋ ከዓኒ ኤርትራስ ሓዳሽ ሃገር ድያ ሕጂ ኣብዚ ብሕልፊ ክንሪኣ ከለና ምስቲ ዕድሜና ስኒ እንታይ ይመስለካ እንታይ ከድና ኣለና ትብል ክልቲኹም ፅቡቅ ጌርኩም ገሊፅኩምዎ ማለት እዩ ኣብዚ ናይ ቅንያት ናጽነት ተሓስብ ኢኻ ክሓስብ ቀኒ ኩላትና ክንሓስብ ቀኒና ማለት እዩ እዚ ናይ ናጽነት መዓልታት እቲ ዋዜማ ናይ ናጽነት ነኽብረሉ ሰለብሬት ንገብረሉ ንሕጎሰሉ ግዜ ዲ ዋላስ ነቲ ኣገዳሲ ዝኾነ ዕለት እንዳዘከርና ግን ኣብ መንጎ ተስፋን ኣብ መንጎ ተኽእሎታትን ኣብ መንጎ ክውንነትን ትዝሕዝን ክውንነት ኣብ ኤርትራ ዘሎን ተቐርቂድና ኢና ክንሓልፎ ቀኒና ዝሓልፎ ቅንያት ማለት እዩ 34 ዓመት ቀሊል ግዜ ኣይኮነን ኦፍኮርስ በቲ ብፖለቲካዊ መዕየር ብፖለቲካዊ መዕቀን ክትሪኦ ከለካ ሓፂር ክመስል ይኽእል ግን ሓደ መሰረታዊ ናይ ወዲሰብ መሰል ንኸተኽብር 34 ዓመት ክወስድ ዝኽእል ወፍሪ ኣይድልየካን እዩ ብቁጠባ ይኹን ብማሕበራዊ ኩነታት ይኹን ብፖለቲካዊ ኩነታት ይኹን ናይ ፀጥታ ኩነታት ይኹን ንወዲሰብ ብሰላም ናይ ሰላም ኣየር ኣስተንፊሱ ዋላታ ድኽነቱ ክነብራ ንኽኽእል ንኽነብር ዘኽእሎ ፖለቲካዊ ሃዋህው ንምፍጣር ክንድኡን ኣድልየካን እዩ ማለት እዩ ሕጂ ኣብ ዓድና ዘሎ ማሕበራዊ ብርሰት ኣጋጢሞት እቲ ሕብረተሰብ ፖለቲካዊ ብርሰት ኣጋጢሞት ህዝባዊ ትካላት ናይ ፀጥታ መሓውራት እውን ንሪኦ ኣለና እንታይ ኮይኑ ከም ዘሎ ማለት ሕጂስ ዳርጋ ናይ ወለዳዊ ናይ ወለዶ ፅንተት ኣጋጢሙ ዘሎ ኣብ ኤርትራ ማለት እዩ 34 ዓመት ቀሊል ዓመታት ኣይኮነን ሓፂር ዓመታት ኣይኮነን መሰረታዊ ለውጢ ንኸተምፅእ
ወይ መሰረታዊ ለውጢ ከተምፅኣለ ትኽእል ሓደ ርኡይ ዝኾነ ኣንፈት ንኽትርኢ ማለት እዩ ክተግባራዊ ክኸውን ዝኽእል ኣንፈት እውን ንኽትርኢ ሓፂር ኣይኮነን ከምኡ ንርእን ዘለና ሕማቅ ኣጋጣሚ ኮይኑ ከምዚ ክልቲኦም ዝበልኩሞ ከምኡ ኣይንርእን ዘለና 34 ዓመት ብተዛማዲ ወላ ከም መናፃፀሪ ክኾነና ናይ ሩዋንዳ ንሕርኢና ትዝኸፍአ ማለት እዩ 94 እቲ ዝኸፍአ ኣብ ዓለም እቲ ዝኸፍአ ጀኖሳይድ ዝተኻየደሉ ሕብረተሰብ ምዝ ኩሉ ዘሎ ፖለቲካዊ ብድሆታት ምዝ ኩሉ ዘሎ ፖለቲካዊ ሕፅረታት ኣብቲ ዓዲ በቲ እቲ ሊበራል ኣንደርስታንዲንግ ናይቲ ፖለቲካዊ ኩነታት ማለት እዩ ብመልክዕ ምኽባር ናይ ውልቀ ሰባት እቲ ፖለቲካዊ ሊበርቲ ንብሎ ብካልእ መድያት ግን ክትሪኦ ከለኻስ ከመይ ዝበለ ኣነ ዝበለ ዓወት ኣመዝጊቡ ኣሎ ህዝቢ ሩዋንዳ ማለት እዩ ሕፅረታት የብሉን ኣይኮን ዝብል ዘለኹ ግን 30 ገለን ዓመታት እንታይ ክትገብር ከም ትኽእል እውን ሓደ ኣገዳሲ ኣብነት እዩ ንሕና ግን ኣበይና ታሪክና ዘለና 34 ዓመት ሓፂር እዩ ሓዳሽ ዓድያ ከተወዳድርዎ ከለኹም ብዛዕባ ዓድና ክትዛረቡ ከለኹም ነቐፌታዊ ዝኾነ ሓሳባት ከተካፍሉ ከለኹም ንዘን 100 ዓመት 300 ዓመት ዝወሰደለን ዝማዕበላ ሃገራት ዲሞክራሲያዊ ትካላት ዝተኸላ ዲሞክራሲያዊ ባህላዊ ፖለቲካዊ ባህሊ ዝሰረፀን ሃገራት ብምርኣይስ ናይ ዓድና ኣይተዓይርዎ ብኸምኡ መንፅር ኣይትረኣይዎ ብኸምኡ መንፅር እንዳረኣኹሞስ ከምዚ ዒሸላዊ ፖለቲካዊ ተሓሳስባ ጥራሕኩም ተቕርቡ ዝብል ሓደ ኣዝዩ ኣስራሐይ ዝኾነ ፖለቲካዊ ፕሮፓጋንዳ ይመፅእ ካብቲ ስርዓት ማለት እዩ ሕጂ ንእሽተይ ኮይኑ ኩላትና እንዳተሰማማዕና ግን ብዙሕ ነገራት ከዓ ክግበረሉ ከም ዝኽእል ብዙሕ ዕድላት ከዓ ከም ዝባኸነ ኣቲንክ ኩላትና ክንረዳዳእ ንኽእል ኢና ማለት እዩ ምስኡ ዝመፅእ ኣብቲ ምስ ናይ ግዜ እንታይ እዚ ናይ ደገ ተፀባእቲ ሓይልታት ምስ ሕፅረት ግዜስ ናይ ደገ ተፀባእቲ ሓይልታት እዮም እውን ቀይዶምና ሃገር ከይንቅይር ናብራ ከይቅየር ህዝቢ ብሰላም ከይነብር ከኣስ ናይ ደገ ተደጋጋሚ ናይ ደገ ተፃብኦታት እዩ ሓንኪሩ ሒዝና ዝብል ካልእ ሓደ ቀምሻደይ ሓንኮለኒ ንምባል ዝጥቀመሉ ስርዓት ከዓ ሓደ ኣገዳሲ ረቑሒ ይመፅእ ማለት ካብቶም ቫርያብልስ ዝተፈላለዩ ረቑሒታት ዝለዓሉ እሱ ከዓ ይለዓል እዩ ክሕፅር 34 ዓመት ሓፂር ኣይኮነን ልእኹልን ልዕሊ እኹልን ማለት እዩ መሰረታዊ ፖለቲካዊ ለውጢ ማሕበራዊ ለውጢ ቁጠባዊ ለውጢ ባህላዊ ለውጢ ናፅነታት ከተእቱ ኣብ ሓደ ዓዲ እንድሕር ደኣ ፖለቲካዊ ድሌት ፖለቲካዊ ውሳነታት ሓሳባት ቁርብነት ኣሎ ኮይኑ ማለት እዎ እዚ ክልቲኣትኩም ትብልዎ ዘለኹም ኣገዳሲ እንድዩ ምናልባሽ ተስፌ ሓንቲ ኣገዳሲት ነጥቡ እናውልዒልካ ኣለኻ እዚ ናይ ደገ ተፃብኦ ዝበሃል እቲ ናትና ፖለቲካዊ ጂምናስቲክስ ተንቃቕሑና ሒዝናየን ኣብ ዝተፈላለየ ሃገራት ንበፅሕ ኢና ናይ ምቅይያር ባህር ከዓ ይመፀና እዩ ኩሉ ግዜ መትከል ኣለና ዝበሃል ንሰምዖ ኢና እቲ መትከል ግን ምናልባሽ ፖለቲካ መትከል ዝበሃል የለን ክኸውን ይኽእል እዩ ምስ ረብሓ ስለ ዝኸይድ ክኸውን ይኽእል እዩ ግን ወላቲ ዝኸድናየን ሃገራት ዝገበርናዮ ፖለቲካዊ ኣልያንስስ ወይ ፖለቲካዊ ዝምድናታት ንዓና ብዝጠቅም ዲና ክሳብ ሕጂ ንኸዶ ነርና እሱ ዓብ ሕቶ እዩ ሕጂ ነዊሕ ግዜ ክወስደልና ስለ ዝኾነ ዘይክንዛረበሉ ንኽእል ኢና ግን ለንቅነ ሓዳሽ ቃል መፅያ ኣላ ፅምዶ ትበሃል እዛ ቃል እዚኣ ወላ ቅድም ነራ እኳ እተኾነት ግን ኣብ ሶሻል ሚድያ ብብዝሒ ትረአ ዘላ ኣገዳሲት ዝኾነት ቃል ኮይና ኣላ ገለገለ ምስኣ ድስዕብ ነገራት ከዓ ንሪኤላ ኣለና ማለት እዩ ብፍላይ እዚ ናይ ኤርትራን ናይ ትግራይን ዘሎ ፅምዶ ዝበሃል ዘሎ ነዊሕ ኣይገበረን ክናቆሩ ፀኒሖም እዮም ክዋግኡ ፀኒሖም እዮም ሕጂ ከዓኒ ግልብጥ ኢልካ ፅምዶ ዝበሃል መፂ ኣሎ ምናልባሽ ፅቡቕ ክኸውን ይኽእል እዩ ጥንቃቐ እውን ከድልዮ ክኸውን ይኽእል እዩ ግን እስከዚ ንዛረበሉ እሞ ብኸመይ ኢና ንሪኦ ዝፅምዶ ብምንታይ ትሪእዎ እስከ ዘርእት በኣኻ ክጅምር እስከ ብምንታይ ትሪኦ ነዚ ፅምዶ እዚ ዝበሃል ዘሎ ናብታ ሕቶ ቅድሚ ምኻድና ሳምሶም እንታይ ንበልኩ እቲ ፅምዶ ዝበሃል ኣምር እንታይ እዩ ዝብል ምርኣይ ሞ ካብኡ ተበጊስና ድማ ናብታ እዚ ኣብዚ እዋን እዚ ኣብ ሞንጎ ኤርትራን ኣብ ሞንጎ ኣብ ትግራይ ዘሎ ገለ ክፋል ሓይልታትን ክንርኢ ምኽኣልና ንሱ መሓገዘ ኮይኑ ስምዓኒ ሕጂ ኣብ ፖለቲካ ማለት እዩ ኣብ ፖለቲካ እዚ ድማ ኣብ ሞንጎ ክልተ መንግስታት ናይ ክልተ ሃገራት ወይ ድማ ኣብ ሞንጎ ተቃወምቲ ሓይልታት ብዙሕ ግዜ ድማ ኣብ ስደት ዝነብሩ ተቃወምቲ ሓይልታት ናይ ክልተ ዝተፈላለያ ሃገራት ኣብ ዓዶም ኮይኖም ክቃወሙ ዘይከኣሉ
ብዙሕ ግዜ ናይ ሓባር ረብሓ ምስ ዝህልዎም እመናይ ሓባር ንክልቲኦም ሓይልታት ወይ ንክልተ መንግስታት ዘራኽቦም ወይ ድማ ነቶም ካብ ክልተ ሃገራት ዝመፁ ክልተ ተቃወምቲ ወይ ልዕሊኡ ክኾኑ ክእሉ ናይ ሓባር ዕላማ ሃልይዎም ነቲ ክበፅሕዎ ዝደልዩ ሽቶ ብሓንሳእ ምስ ዝሰርሑ ምስ ዝፃመዱ ክዕውተና ይኽእል እዩ ካብ ዝብል እዩ ብዙሕ ግዜ ዝፅምዶ ዝበሃል ብእንግሊዘኛ ክንሪኦ ከለና ወይ ኣላያንስስ ይብልዎ ወይ ድማ ሓደ ግዜ ፓርትነርሺፕ ይብልዎ ብዙሕ ግዜ ኣብ መንጎ ክዕወት እንተደኣ ኮይኑ ድማ ሓቀኛ ክኸውን ኣለዎ ክልቲኡ ወገናት ኣብቲ ምፅማት ዝኣቱ ብሓቂ ካብ ልቡ ወይ ድማ ስትራቴጂካዊ ዝተያት ኮይኑ ክልቲኡ ወገናት ድማ ኣሚኑሉ ምስ ዝብገስ እቲ ሰረት ኣለዎ ብዙሕ ግዜ ድማ ነቲ ዝድለ ክበፅሖ ይኽእል እዩ ነቲ ንሱ ይውክሎ እዩ ዝብሎ ሓይልታት እውን ከርብሖ ይኽእል እዩ ነቲ ህዝብታት ማለት እዩ ንበል ናይ ክልተ ሃገራት ተዳ ኮይኑ የርብሖ እዩ ናይ ክልተ ተቃወምቲ ውዳቤታት ምሳል ካብ ዝተፈላለዩ ሃገራት ምዝኸውን እውን የርብሖ እዩ እቲ ኣብቲ ፅምዶ ዝኣቱ እውን ነቲ ዕላማ ብሓቂ ኣሚኑሉ እሳ ይኸውን ማለት እዩ ጥዕና ምስ ዝህልዎ ብዙሕ ግዜ ክዕወት ተዳ ኮይኑ ከዓኒ ክልቲኡ ኣብቲ ምፅማት ዝኣቱ ዳርጋ ተመሳሳሊ ሓይሊ ክህልዎ ክኽእል ኣለዎ ሚዛን ክህልዎ ክኽእል ኣለዎ ክዕወት ተዳ ኮይኑ ብዙሕ ረቑሓይታት ኣሎ እዚ ፅምዶታት ክዕወትን ከይዕወትን ክገብር ዝኽእል ማለት እዩ ካብዚ ምስ ንብገስ ኣብዚ እዋን እዚ ፅምዶ ንኣብነት ኣብ መንጎ ተቃወምቲ ሓይልታት ናይ ኤርትራ ይቕሬታ ኣብ መንጎ ተቃወምቲ ሓይልታት ናይ ኤርትራ ከምኡውን ኣብ መንጎ ናይ ቲፒኤልኤፍ ወይ ድማ ቲዲኤፍ ኣብ ትግራይ ዝነበረ ሓይልታት ቅድም ኣቢልና ኣብ ዝነበረሉ እዋና ካብ 2018 ጀሚርካ ክሳብ እዚ ዝሓለፈ ሓፂር ግዜ ማለት እዩ ዝምድናታት ነይሩ ሓደ ግዜ ዝፅንፅዕ ሓደ ግዜ ሳይ ዝኸውን ፅምዶ ንብሎ ሳያት ነይርዎ መልክዓት ነይርዎ ማለት እዩ ብዝተፈላለየ ምክንያታት ግን ክሰርሕ ኣይከኣለን እቲ ዘይመስርሒ ምክንያታት ድማ ኣቀዲሞ ክተቕሶ ዝፀናሕኩ እዩ እቲ መሰረታዊ እቲ ናይ ረብሓታት ደንበሎ ወይ ድማ እቲ እምነት ናይቲ ክልቲኡ ወገናት ክኸውን ይኽእል ኣብዚ እዋን እዚ ድማ ሓደ ካልእ ፅምዶ ዝበሃል ንርኢ ኣለና ማለት እዩ ሕጂ ንኣብነት ኣብ መንጎዚ ኣብ ኤርትራ ዘሎ ስርዓትን ኣብ ገለ ክፋል ኣብ ትግራይ ዘሎ ሓይልን ናይ ፅምዶ ዝበሃል ቃላት ብደረጃ መንግስታት ዘይኮነ ግን ብደረጃ ኣክቲቪስትስ ንርኢ ኣለና ሕጂ ናብኡ ኣብ ዝርዝር ክንኣቱ ንኽእል ምናልባት ተስፋ ኣለም እውን ክምላኣለ ይኽእል ነዚ ይርኢ ኣለኹ ሕቶታት ንዝመፅእ ግን ብኸመይ ትሪኦ ንዝበሃል ክንዛረበሉ ንኽእል هو زريت كم زز تقصكايو تتصمدو ብዙሕ ክትርጎም ይኽእል እዩ ኣልያንስ ክኸውን ይኽእል እዩ ፓርትነርሽፕ ክኸውን ይኽእል እዩ ኢንጌጅመንት ክኸውን ይኽእል እዩ ኣብ መንጎ መንግስቲ ኤርትራ ወይ ህግደፍን ኣብ መንጎ ሕወሓትን ዳርጋ ዝመፅእ ዘሎ ይመስል ኣሎ ወግዓዊ እዩ ነይሩ ሕጂ እኮ ዳርጋ ናብ ወግዓዊ ገፁ ዝኸይድ ዘሎ ኮይኑ ይስምዓኒ ምናልባሽ ተስፍየ ናብዚ ክንውስኸላ እንደሊ እንድሕር ኣላ ካብቲ ናይ ደንቦ ተቃውሞ ኣቐዲሞም ድሌት ሰላምን ሕውነትን ዝብልዎ ዝነበሩ ምስ ህዝቢ ትግራይ እቶም ደገፍቲና ዝብሉ ከዓኒ ተደምረናል ዝብልዎ ዝነበሩ ምስቲ ናይ ኣብ ዝነበረ ኩነታት እንታይ ይፈልዮ እዚ ሕጂ ዝመፅእ ዘሎ ፅምዶ እስከ ብኸመይ ትሪኦ ነዚ ገሊፅኩሞ ይኹም መስለኒ ኣነ ክሪኦ ከለኹ ምናልባት ጅምር ዘበላ ስላሴ ክውድእ ከሎ ዘለዓለ ሓንቲ ገዳሲት ነጥቢ ነይራቲ እዚ ሓድሽ ፅምዶ ተባሂሉ ተሰይሙ ዘሎ ርክክብ ወግዓዊ ዝኾነ መንግስታዊ ወይ ከዓ በቲ ሓደ ኸኣት ናይ ግንባር ኣፍልጦ ብወግዒ ኣይረኸበን ዘሎ ማለት እዩ ብምንታይ ዝካየድ ዘሎ ሞር ከምዚ ናይ ትራምፕ እንድሕር ኢና ናይ ኣሜሪካን ፕሬዚደንት ናቱ ዝበዝሕቲ ዲፕሎማስያዊ ከይዲ ናይ ፎሬን ፖሊሲ ናይ ወፃኢ ጉዳያት ዝገብሮ ሓድሽ ዜና ሓድሽ ሓበሬታ بمحبراو ميديا يكساي زغبرو نير قدم تويتر كله دحرتناتو زنتاي ترو سوشيال دي زبحال مسبله دارغا بخومو تويت اندا غبري اگداس ناي منغستاوي بوليسيتات كوميونيكيت زغبرو مس حزبي مس عالم مالتي جي تماساسال زخونه ناي كوميونيكيشن ستايل نري لنا ابزي اگاطيمو زلو صمدو تباحيل زلو حج مالتي ب ناي سوشيال ناي بحمراو ميديا نطفتي ب
نأشو ناي بروباغندا كادرتات بمنقدهم جيركا ناي حزب سمعيتات كابتو منغستي وي كابتو بارتي وقعو زخونه مجلسيتات كم بوليسون كم ستحازه كيم سلكا ግን بتزاواري نتناي جنبارن ناي بوغنيته ناي تግራይ بتي ناي ابيتا زلو بوليتيكاو حيل خا منغست ስለዝبሃል መንግስታዊ ፖሊሲታት بخلته ناي ማሕበራዊ ሚድያ ነጠፍትን ናአሹ ካድረታትን እንዳገበርካ ዲፕሎማሲያዊ ስራሓት ይግበራሉ ማለት እዩ ብርግጽ ከም ዘርስላሰ ዝበለዚ ናቶም ውልቃዊ ተበጉሰታት ከም ውልቃዊ ተበጉሰና ይገለ ዝብሎ ጌጋ ከም ዝኾነ ፍሉጥ ነገር እዩ ማለት እዩ ፍላይ ከም በዓል ኤርትራ ዝኣመሰላ ሃገራሲ ሓደ ዜጋ ውልቃዊ ተበጉሶ ናቱ ወሲዱ ኣብ ኤርትራ ኮይኑ ከምዛ ዓይነት ሃገር ጠቀስ ኣገዳሲ ዝኾነ ዛዕባ ልዒሉ ዶብ ሰጊሩ ከምዛ ዓይነት ናይ ጽምዶ ምንቅስቃሳት ክገብር ዘይሕሰብ ነገር ማለት እዩ ሕጂ ክንሰማዕ ንኽእል ኢና እቲ ብውልቀናና ገለ ዝበሃል ትርጉም ዝኾነ መሰረት ከም ዘይብሉ ማለት ግን ኣገዳሲ እዩ ብማሕበራዊ ሚድያ ዝግበር ዘሎ ሚኒስትሪ ወፃኢ ሚኒስትሪ ኢንፎርሜሽን ሚኒስትሪ ሓበሬታ ዳርጋ ብሂም የለን ኣጥፊ ማለት ደስኪሉ ኣሎ ማለት ብተዘዋዋሪ ክንሪኦ ከለና ሕጂ ግዜ ኮይኑ ዘሎ ናይ ሰብ ግዜ ማለት እዩ ምናልባት እንታይ ማሳስሎ እንታይ ፈልዮ ዝብል ሕቶ ካብቲ ዘማሳስሎ ሓደ ፌዝ ናይ ዕንደራይ ሓደ ፌዝ ኣነ ክሪኦ ከለኹ ማለት እዩ ተደሚርና ነይሩ ጾታ ኣብቂዑቲ ጌም ኦቨር ዝበሃል ጭሩሓታት መፅኡ ሕጂ ካጽምዶ ይመጽእ ኣሎ ማለት እዩ ሕጂ ኣነ ክሪኦ ከለኹ ሓደ ፌዝ ኣብቲ ዝኽየድ ነዊሕ ስልጣንካ ናይ ምውሓስ መስርሕ ሓደ ፌዝ ኣብ ሓደ መድረኽ ኢና በጽሕና ዘለና እንድሪኢኹም ኣብቲ ናይ መዓልቲ ናጽነት ዝነበረ መደረ ናይቲ መራሒ تقدم زسممنا أزننا جندا ويانه جندا ماللي أشكلتا ناتا إنبلرز قال زبحال زنبرو تريفو قرب كأننا غيرو ناب ود بشاشة قال جزء مسي مالتي حجي أكل نايتي حدش زفر زلو ترخاتاتن حدش زمس زلو بوليتيكاوي مدرخاتن معبالتاتني مالتي تكلتي أمتم سرعاتات ناتهم بوليتيكاو تاريخ ناتهم مننت بمفلات ناي حق وصيت كون كم صي خل دزبل من البات كدوين خلينا حتى تاتكلونا يخل جن كابت زفولي حدث انتاي أمانغو قدم زنبرة صمدو تدمرنال أمانغو خلت حجرات ينيرو بلاوي نتكون كريا خلنا بدبلوماسياوي بروتوكول ون كريا خلنا أمانغو خلت لاوين حجرات ينيرو مالت أمانغو منجستي إثيوبيان أمانغو منجستي إيرتران مالتي كابتي زلعل زنبرة بتوم نايتي سرعات دقفتي أبي أترازلو سرعات دقفتو وننتهي نيرو وإزس صمدو زي كونسي تناي قدم صمدو مالت تناي إزس صمدو زي كونسي حدا جنياي مهناتس حدا قدس بوليتيكا وحيلة أبي تويت أقديف كسلام كمس زخل صمدو يكونن نزبل الحسابات نون حنا مس هاجرينا صمدو نقبر مبر مس كلل صمدو نقبرنا تجراي كم زواجاش واركا تجراي صمدو تكون هاي تخلنا مهناتس أي وادا نزبل كساينيرو نسو تعرفو كم زي نبرو خوينو أجي تجراي كم هاجر كوينا كم ديفولت هاجر كوينا مس حانتلو لاويت هاجر لك صمدات قبرال حجز الله عالزي انتهي مسلتناي بعيني تيريتوريال انتجريتي سوفرينتي نا ايثيوبيا خلص انتهي مسل زبل حتى يلعل مالتي جن حدا خط فلوس قبري كاله كابتي زماسا سلوخ انتايو ولا بستفل كونتكست انت خونه تقدم اي صمدو حدا بوليتيكاو حيل نمهرام نموقع نمسيطان كم كان سرحو حيزو نيرو which is تي اب تግራይ ዘሎ ፖለቲካዊ ሓይል እዚ ሕጂ ጽመ ዘሎን ቡጌሩን ህዝብ ትግራይ ኣብ ሕማቅ ኩነታት ዘውደቀ ናይ ምሲጣን ኮንስትራክት ናይ ምግባር ዓቢ ወፍሪ ናይ ሚድያ ፕሮፓጋንዳ ናይ ፖለቲካል ዲስኮርስ ፕሮፓጋንዳ ተኻይዱ ማለት እዩ ሕጂ ንሱ ተሪፉ እቲ ጽምዶ ናይ ሎሚ ጽምዶ እንታይ ይኸውን ኣሎ ንኤርትራውያን ተቃወምቲ ነቶም ጽምዶ ዝብል ዝነበሩ ማለት ምስ ህዝቢ ትግራይ ሲ ሰላም ይዘዋጻና መንጎ ህዝቢ ኤርትራን ህዝቢ ትግራይ ሰላም ኩሉ ለዎ ዝብል ዝነበረ ንዖም እንዳሳይጠንካ ነቲ ኣዲስ ኣበባ ዘሎ ሓደ ፖለቲካዊ ሓይልኻ ከም መሻርክቲ ናይቲ ዝነበረ ጆኖሳይዳል ዋር ዝነበረ ኸ ንዑ ኸ ሕጂ ሕብሪ ቀይርካ ንዑ እንዳሳይጠንካ ብንኡስ መዳይ እውን ናይ ኣብ ትግራይ ዝነበሩ ፍሉይ ዝበለ ፖለቲካዊ ራእያ ዝነበሮም ፖለቲካዊ ሓይልታት እውን ኣካል ናይ እዚ ናይ ምስጣን ዲስኮርስ እንዳገበርካ ካልኦት ሕብሪ ትለኸየሉ ናይ ትረኻ መድረኽ ካፈጢሩ ኣሎ ማለት እዩ ስለዚ ተመሳሳሊ እቲ ዕላማ እቲ ሳብስታንስ ናቱ አይ ቲንክ ሓደ ክሳብ ኣብ ስልጣን ምቅጻል ግን እቶም ተዋሳእትን እቶም ጸለሎ ዝልኮይን እቶም ሕብሪ ናይ መላእክት ሕብሪ ዝልኮይን
እንዳ ተቃያየሩ ይኸድለው ማለት እዩ እቲ ክሪኦ ከለኹ ግን እቲ አልቲሜት ዕላማ ክልቲኦም ሓይልታት ስልጣኖም ብኸመይ የውሕስሉ ይህን ምብሃል ዝፈጠርዎ ዘይቅዱስ ጽምዶ ኮይኑ ይስምዓኒ ምናልባት ካልእ ምስኡ ዝኸይድ እውን ሓደ ዓንተ ወይ እንታይ ይረአየኒ ነይሩ ኣብ ትግራይ ገለ ቅድሚ ገለ ሰሙን ኣወል ዝገበራ ምስ መጀመርያ ናቶም ስሙ ረሲዐ ኣለኹ ካድር ዝገበራ ዕላልሲ እንታይ ነይራ ብርሃነ ምስ ብርሃነ ዝበሃል እዚ ጽምዶ እንተደኣ ተግባራውን ውፅኢታውን ክኸውን ኮይኑ ኣብ ትግራይ ኮይኖም ነቲ ጽምዶ ዝቃወሙን ዘነኣእሱን ማሕበራዊ ሚድያ ነጠፍቲ ናይ ሚድያ ናይ ሶሻል ሚድያ ወይ ከዓ ናይ ዩቲዩብ ቻነላት ወነንቲ ዓገብ ክበሃል ኣለዎም ገሊልዎ ማለት እዩ ክሊርሊ እዚ ክትርጎም ከሎ ትግራይ ናብ ኢትዮጵያ ናብ ኤርትራ ትቀየር ማለት እዩ ከምዚ ዓይነት ደዚዘንት ዝኾነ ቮይስስ ክሪቲካል ተቃውሞ ክኸውን ዝኽእል ሃያሲ ሓታት ክኸውን ዝኽእል ፖለቲካዊ ናይ ሚድያ ድምፅታት ካብ ትግራይ ክኽእል ኣለዎ ማለት እዩ ስጋብ ኣብ ሚድያ ከም ዝተባሃለስ ውሽጡ እውን ስጋብ እለይዎም ክበሃል ከም ዝኽእል ይረኣየካ ማለት እዩ ሕጂ ከቲ ስጋኣት ዝፈጥሮ እውን ሓንቲ ኤርትራ በቲ ፖለቲካዊ መልክዕ ማለት እዩ ሓንቲ ኤርትራ ኣብ ትግራይ ንምምስራት ዝዓለመ ናይ ጽምዶ ምንቅስቃሳት እውን ኮይኑ ይስምዓኒ ምናልባት ሓደ ካልእ ነገራት ንሕር ኣሎ ኮይኑ ክንሪኦ ንኽእል ኢና እቲ እንታይ እቲ ጽምዶ እንታይ ክዝበሃል ዘሎ እንታይ ምስ ዘሎ ዝብል ሕቶ እውን ክለዓል ይኽእል ምናልባት ናባኹም ክምለስ መጀመርያ ተስፋዬ ምናልባሽ ሓደ ናብዚ ክንጠቕሰውን ዘለና መስለኒ ኪኖዚ ትብሎ ዘለካ ናይ ስልጣን ናይ ምጽናሕ ድሌታት እቲ ጽምዶ ዘበገሶ ብፍላይ ብኤርትራ ከም ዝግለጽ ማለት እዩ ናይ ኣብይ ናብ ባሕሪ ብድሌት ብፍቶት ዝብል እሞ እዚ ጽምዶ እዚ ከዓንስ ንኤርትራ ብፍላይ ምስ ዘላቶ ኩነታት ምስ ትግራይ እንድሕር ፀሚዳ ወይ ትግራይ ካብ ኢትዮጵያ ክትንፅላ እንድሕር ክኢላ ኣብ ጎና ተሰሊፋታ ዓብይ ሓገዝ እዩ ዝበሃል ነገራት ኣሎ ስለዚ ብዙሓት ካብቲ ናይ ፕሮፓጋንዳ ንሰምዖ እውን መጀመርያ እቲ ዝብእ ዝመፅእ ዘሎ እሞ ንእለዮ ድሕራይ ንሕና ወላ ንቋዮቕ ንበኣስ ዝበሃል ነገራት ኣሎ ምናልባሽ ሕፅር ኣቢልካ ዘሪት ናባኻ ክወስዳ እዚኣ እንታይ ትሪኦ ከም ሓደ ዲተረንት ወይ ናይዚ ስጋኣት ዝምእለይ መገዲ ክንጥቀመሉ ንኽእል ኢና ነዚ ጽምዶ እዚ ኣዝያ ኮምፕሊኬትድ ዝኾነት ሕታ ሳምሶን ብኩሉ ወገናቱ ድማ ክትርአ ትከኣል ኮይኑ ስምዓኒ ሕጂ ኣነ እንታይ ዝብል ብናይ ዓይኒ ኢኻ ትርእዮ ብዓይኒ ህዝቢ ኤርትራ ዲኻ ትርእዮ እቲ ሃገሩ ንኽትህሉ ዝደሊ ኣብ ሓደጋ ንኸይትወድቕ ዝደሊ እሞ ከዓኒ ነቲ ክመፅእ ዝኽእል ዝህንደድ ዘሎ ሓይሊ ከም ዝበልካዮ ናይ ኣብይ ዝርኢ ዘሎ ሓይሊ ብኡ ዝጥምቶ ወገን ኣሎ በቲ ካልእ ወገን ከዓ ስልጣን ናቱ ኣብ ስልጣን ናቱ ንክነብር ዝደሊ ግን ንዝፍጠሩ ዕድላት ከምቲ ዝበልክዎ እሞ ከዓኒ እቲ መፃምቲ እዚስ መፃምተይ ክኸውን ይኽእል እዩ ሓይሊ እዚ ሓደጋ ይመፆ ስለ ዘሎሲ ሓቀኛ ስትራቴጂክ ዘይኮነሲ ናይ ሓዋር ዘይኮነ ታክቲካል ዝኾነ ጽምዶ ክንገብር ንኽእል ኢና ምዝ ሓይሊ ዝበሃል ክልተ ሳያት እውን ክግበር ከኣል እዩ ብኡ ክትሪኦ ትኽእል ሕጂ ኣነ በይነ ዝሪኦ እዚ ጽምዶ እዚ ኣምፅኡ ዘሎ ብሓቂ ንሕና ከም ኤርትራውያን ማለት እዩ ከም ሃገር ክንረብሓሉ ተደኣ ኮይንና መጀመርታ እቲ ነዚ ጽምዶ እዚ ዘበግስ ዘሎ ካብ ኤርትራ ኣብ ውሽጡ ሰላም ክህልዎ ክኽእል ኣለዎ ምስ ህዝቡ ሰላም ክህልዎ ክኽእል ኣለዎ ኣብ ውሽጡ ሕግን ስርዓትን ክህሉ ክኽእል ኣለዎ ድሌታት ናይ ሃገር ድማ ዘማእክል ክኸውን ኣለዎ እቲ ሕቶ ዘለልካ ኣብዚ እዋን እዚ እሱ ኣይኮነን ዘሎ ክሳብ ናይ ጽምዶ ተበግሶ ወላ ኢንፎርማል ትኹን እምበር ዝወስድ እዚ ኣብ ኤርትራ ዘሎ ስርዓት ብመገዲ ኣወል ኣብ ዝተፈላለየ እዋናት ሳይክፍንዋት ፀንሐ ኣብ ዝቐረባ እዋናት ድማ ዳርጋ ኣኻኺቡ ናይ ዳያስፖራ ኣብ ዳያስፖራ ዝርከብ ናይ ሜድያ ክፀልዉ ይኽእሉ እዮም ንዝበሎም ኣኻኺቡ ሳይ ዝገበሮ እዚ ከዓኒ ከምዛ ተስፋ ኣለም ዝበላ እቲ ስርዓት ንዘየፍቅደሉ ክገብሮ ዝኽእል ኣይኮነን ካብ ኤርትራ ወፂኡ ንሳይ ምዃኑ ሓደጋ ካብ ስርዓት ናይ ኣብይ ይመፆ ከም ዘሎ ስለ ዝርዳእ ካብኡ ዝብገስ
እቲ እሞ እንታይ ደኣ ኮይኑ እቲ ኣብ ትግራይ ዘሎ ሓይሊ ክህረም ዝፀንሐ በዚ ኣብ ኤርትራ ዘሎ ሓይሊ ክህረም ዝፀንሐሲ እንታይ ደኣ እዩ እሞ ምክንያቱ ሕቶታት ነይርዎ እቲ ኣብ ትግራይ ዘሎ ሓይሊ ኣብ ልዕሊ እቲ ኣብ ኤርትራ ዘሎ ሓይሊ ብዙሕ ክስታት ነይርዎ ብዙሕ ቅሬታታት ነይርዎ ንሱ ግን ምዕለቢ ኣይተገብረሉ ንኡ ኣወንዚፉ ድማ ሕጂ ናብ ፅምዶ ዝኣቱ ዘሎ ምዚ ኣብ ኤርትራ ዘሎ ሓይሊ እቲ ኣብ ኤርትራ ዘሎ ሓይሊ እውን ናይ ውሽጡ ብሰንኪ እቲ ኣብ ትግራይ ዘሎ ሓይሊ ብሰንኩ ኢና ንዝሓለፈ 30 ክንደይ ዳርጋ ካብ 98 ክሳብ ኣብዚ እዋን እዚ ኣብ ከምዚ ኩነታት ወዲቕና ዘለና እቲ ናይ ልምዓት መደባት ናትና ክነተግብር ዘይከኣልና እቲ ናይ ፖለቲካዊ መስርሓት ናይ ሃገር መስርሕ እቲ ናይ ህንፀት ሃገርን ኔሽን ስቴት ቢልዲንግ ዝብልዎ ነዚ ህንፀት እዚ ክነካይዶ ዘይከኣልናሲ ዝፃበኣና ሓይሊ ኣብ ትግራይ ስለ ዘሎ ኣብ ኢትዮጵያ ድማ ይመርሕ መራሒ ሓይሊ ስለ ዘሎ እዩ ዝበሃልና ነይሩ እዚ ከይተፈትሐ ፍታሕ ከይተረኽበሉ እዩ ሕጂ ፅምዶ ዝበሃል ዘሎ ማለት እዩ ኣብ ትግራይ ዘሎ ሓይልን እዚ ኣብ ኤርትራ ዘሎ ሓይልን እዚ እንታይ ዘርእየኒ ኣነ ክሪኦ ከለኹ ኣብ ውሽጡ ብዙሕ ዝተሓበአ ስተያት ዘለዎ ግን ሓደ ናይ ሓባር ፀላኢ ይመፀና ኣሎ ናብ ሓደጋ ንወድቕ ኣለና ካብ ዝብል ዝብገስ እዩ ምናልባት እዚ ተኽእሎታት ናቱ ንረብሓ ናይ ኣብ ትግራይ ዘሎን ኣብ ኤርትራ ዘሎን ንኸርብሕ ኣይክእልን እዩ ዝብል እሳያት እዩ ዘለኒ ምክንያቱ እቲ መበገሲ ናቱ ካበይ ዝብገስ ዝበሃል ኣቐዲመ ጠቐስክዎ እዩ ከይደገምኩ ግን ነቲ ክልቲኡ ወገናት ኣብ ትግራይ ዘሎ ሓይልን ኣብ ኤርትራ ዘሎ ሓይልን ኣብ ስልጣን ንክፀንሕ ካብ ሓደጋ ንክድሕን ዘኽእሎ ተኽእሎታት ይፈጥረሉ እዩ ነቲ ክሃርም ዝደሊ ናይ ዓብይ ስርዓት ድማ ምናልባት ከም ዲተረንስ ክኸውን ይኽእል ከም ዲተረንስ ጥራሕ ዘይኮነ እውን ብድሆ እዩ እውን ወላ ናብ ኩናት ገፁ እንተደኣትዩ እውን ክብድሆ ከም ዝኽእል እውን ዳርጋ ዘርኢ እዩ ሕጂ ብኩሉ ኢኻ ክትሪኦ ትኽእል እዎ ዘሪት ምናልባሽ እዚ ዝበልካዮ ኮምፕሊኬትድ እንድዩ ብወገን ገለ ጥቕሚ ክህልዎ ክእል እዩ ግን እቲ ዝግበር ዘሎ ነቲ ህዝቢ ኤርትራ ጥቕምን ነቲ ሃገር ኤርትራ ጥቕምን ተባሂሉ ድዩ ወይስ ንውልቃዊ ረብሓ ከምዚ ምስ ኣብ ዝተገበረ ሽርካ ወይ ፅምዶ እሞ ሕጂ ከዓ ካልእ ነቲ ህዝቢ መደናገሪ ነቲ ደንበ ተቃውሞ ከዓኒ ንዕኡ ኣብ ሕንፍሽፍሽ ንምእታው ተገይሩ እዩ እዚ ቀስ እንዳብልና እንሪኦ ይመስለኒ ግን ከምዚ ዝበልካዮ ሓደ እቲ ፅምዶ እቲ ክቅፅል ድዩ ንዝብል ሕቶ ንጎኒ ገዲፍና ብዘለዎ እንድሕር ቀፂሉ ግን ኣብዚ ኣብ ዝገብሮ ዘሎ ናይ ብሓይሊ ብፍቶት ዝበሃል እቲ ብፍቶት እኮ ኩላትና ንቕበሎ ኮይና ኣብቲ ብሓይሊ ዝብል ግን ዓብ ኣስተዋፅኦ ክገብር እዩ ዝብል እምነት ኣለና እናምሳኻ ይሰማማዕ ዳሓን ተስፍየ ናብዚ ትምላኣ እንድሕር ኣለካ ክትምላኣ ትኽእል ኢኻ እሞ ግን ሓንቲ ኣገዳሲ ነጥቢ ካልዕ ኢልካ ፀኒሕካ እዚ ናይ ደንበ ተቃውሞን ደንበ ደገፍቲ ዝበሃልን ትንክፍ ኣቢልካዮም ፀኒሕካ እሞ እዚ ፅምዶ ዝበሃል ብዙሕ ሰብ ተፀሚዱ ኣሎ ብፍላይ እቲ ደጋፊ ዝብል እቲ ተቃዋማይ ዝበሃል ገሊኡ ከዓ ኮርዩ ወይ ናብ ኣብ ኸይዱ ኣሎ ወይ ከዓኒ ትም ኢሉ ኣሎ ገለ ካብቲ ደጋፊ ዝነበረ እውን ኣይፅመድን እየ ዝብል ትሰምዕ ኢኻ ሕጂ እቲ ሕቶ እንታይ ይድመፀካ ብፍላይ ኣብቶም ደገፍቲ ክትመፅእ ከለካ ሓደ ተደምረናል ዝብል ዝነበረ ህዝቢ ትግራይ ክጠፍእ ኣለዎ ዝብል ዝነበረ ሕጂ ኣይፅመድን እየ ኣይሰምዓካን እየ እቲ መንግስቲ ዝእዝዞ ዝነበረ በትናቱ ዘይፍትሓዊ ወላ ዝኾነ ሓሳብ ዝኸይድ ዝነበረ ኣይፅመድን እየ ክበሃል ንሰምዕ ኢና ብወገን ከዓ ኣብቲ ደንበ ተቃውሞ ዘሎ ተፀሚዱ ዝነበረ ሕጂ ጥርጣረ ዘሕደረ ወይ ዝኮረየ ተቃውሞ ወይ ኣባል ደንበ ተቃውሞ ኣሎ እዚ ክልተ ብኸመይ ትሪኦ እስከ ባኻ ክጅምር ሞ ሽዑ ናትና ሓሳብ ክንህበሉ በቲ ደጋፊ ነይሩ ናይቲ ኣብ ትግራይ ዝነበረ ኩናት ነቲ ስርዓት ደጋፊ ነይሩ ሕጂ ግን ይቃወሞ ኣለዉ ሕቶታት የለዓዕል ኣለዎ ንብሎ ዘለና ክፋል መስላ ኣብቲ ዲያስፖራ ዘሎ ደጋፊ ናይቲ ስርዓት እዩ ምናልባት ስታስቲካል እንታይ ይመስል ሓበሬታ ከይህልወና ክእል ሙሉእ ስእሊ ከይህልወና ክእል ግን ዝረኣዩ ወጫታት ኣለዎ ማለት እዩ ኣገደስ ካብ ዝኾኑ ካብቶም ናቶም ኣቃጠርቲ ዝነበሩ ኣብዚ ዲያስፖራ
أنا خريه خلله من البات زبزح سي كم زي تصلعات ونزوص قالو زي مثل قال سبا الله أب زب تجراي أب تجراي بو تتحيز خام زحج مسيز الله صمدو مستقارو مسرح ومسمات بعيني بوليتيكاوي صلي محبراوي صلي بهلاوي صلي نتي حزبن نتي او زلو بوليتيكاو حيلن زري يسب الله مالتي نتي بيلف كلاتنا ننوقفينا ابتي اسرع عمد زنبره خناتات زنبره ترى ابتي ماخلاي منقسي مرحنت እንዳለው واقداس بوليتيكاو حيلي እንዳለውም كله زنبره مناتهم ترى كلاتنا كريتيك نغورينا نخونو ننوقفو ነገራት አለው ግን بعين صلؤنا يخونن مالتي just politically حجي حدا أكل نزي ناي صمدو تقاومو كابت أبدقاف أمناي دقاف دنبني يروح يجي قوام زلو I think اتصلاات زي وصل له مالتي practically كم policy كم tactic كم strategy عيرب حناني تجبراو أيكوني وصايتاو أيكوني حدا جوخ عبي كم بالزي خناس كابسلت راح زعور رسلي extreme اللي زخد زعور رسلي زلوهم سوات له كالي من البات مس زر سلاسة أب حلف جزيان عند على النخلنا زل على حنتا قداسيت نيرة سخسر قمالتي فلابت بوليتيكاو قاسنا ناي إرترا نحرينا ترى ناي تي بي ال اف مس اي بي ال اف مس هزبا جنبار أبز جبر زنبرة كبلنا تقناي زمدنا تاتات استراتيجيكاون تاكتيكاون زمدنا تاتات تمركيسو زتز أوتو ترى ويتزعويتهم زبحال ترى أبت بوليتيكاو كيدنا إرترا حدا بوتا اللو مالتي بأون تاوز الرأي البوتا اللو عين نقفيتاو قالو تاوز كونتات ومقان الرأي اللو ترى خاسئ لخ اللو مالتي إذا تتحيزون حجي مستي تي بي ال افن حوحاتن تي هيقدفن زقبرو زلو صمدو زسرحو زلو حدش بوليتيكاوي حصنات تاريخوني ملسي مالت انتاي زقات امزلو انتاي زخون زلو إذا مالت كالق بوليتيكاو حيلتاتن تخولتاتن أبي إرترا كم تقدم زتقبري مسراق ديو مدفع دي خون كم درو يزلنا مالت حجكو بقال كفيلاوي وقناتون رئيني لنا نسو انتاي تقراي حجي ناي تعاومو من قصقاسنا إرترا صبيبا يزلا نصبت يتخي زلا مالتي حدقنيا يتخون زلا كم تقدم زنبره بتمجمريا كونتا زنبره يلا نسسبيس حجي نتوغارو طرح زي كونه ني إرتراويان ون تعاصي له مالتي حجي منالبات أبس مرا زلو سرعتهم بخو محاسيبو خون خلي له حسب كمتي أب شعنت شعته 209 شعته مس البشير بمشرخ نكارتوم زعصووا نتግራይ ከሕጂ ዓጽዮም ኣለዎ ማለት እዩ ስለዚህ እሱ ሎ በሓፈሻ ግን እንታይ እዮም ዝገብሩ ዘለዉ ታሪክ ከይድገም ዝብል ሰውን ኩሉ ክእል እዩ ስለዚ ብኸምኡ ከዓ ናይ ብሓቂ ብዓይኒ ፖለቲካውን ብዓይኒ ስትራቴጂካውን ጠመት ርእዩ እውን ዝቃወሙ ኣሎ ማለት ብፅላት ዘይኮነስ ፖለቲካሊ ከም ስትራቴጂ ኣይድግፎን እዮም ምክንያቱ ንፈልጦም ኢና እንታይ ከም ዝገበሩ ቅድሚ ሕጂ ዝብል ክፋል ናይ ኤርትራ ኣሎ ማለት እዩ እዚ ምናልባት ከይንዋሕዉ ኣብቲ ናይ ድጋፍ ደንበ ነይሩ ሕጂ ግን ሕቶታት ዘልዑ ዘሎ ቅሬታታት ዘልዑ ዘሎ ወገን ኮይኑ ኣብቲ ዝሓለፈ ዓመታት ኣብ ህዝቢ ትግራይ ዝወርድ ዝነበረ መዓት ፖለቲካሊ ተደናጋፀ ዝነበረ ፍትሕን ህዝቢ ትግራይ ዝበለ ምስ ህዝቢ ትግራይ ብውሕዱ በቲ ፖለቲካዊ ፖዚሽናቱ ምስ ህዝቢ ትግራይ ደው ዝበለ ኣብ ዲያስፖራ ዘሎ ናይ ተቃውሞ ደንበ ዳርጋ ኣብ ክልተ ዝተኸፋፈለ ይመስል ማለት እዩ ኣብቲ ጠመቱ ከምዚ ኣብ ገለገለስ ጠሊሞምና ኸዲዖምና مستعمات أسرعات وجينهم ناي شركنة دنبه فطيرهم سلازس كديعمنا تقليمومنا زبل سمعتات رئيه أنا حدا مالتي من البات بيرسونال خري يخلو خانه بمتكل نصمدو زبحال ناي ايقاومن بمتكل مالتي اب تاغاغبرو كم صو زخل حدغا من يوم توم تواساتي ህዝባዊ ሰረት ኣለዎ ዶ ህዝባውነት ኣለዎ ዶ ተሓታትነት ኣለዎ ዶ ግልጽነት ኣለዎ ዶ የብሉን ማለት በከምዚ ክንቃወም ንኽልና ኢን ፕሪንሲፕል ግን ኣይቃወሙና ማለት ጽምዶ ደይከም ትንብሎ ዝነበርና ህዝቢ ትግራይን ህዝቢ ኤርትራንሲ ደም ዘይኮኑ ዝዋጻጽኡስ ደም እዮም ዝለጋገሱ ሓዊ እዮም ዝለማሞኑ ይዝብል ነይሩ ትነደም ተቃውሞ ሕጂ ቁርብ ፍልይ ዝበለ ስምዒታት ዝመጽእ ኣሎ ኮይኑ ይስምዓኒ ብርግጽ ጽቡቅ ጌረ የጽናዕ ክኸውን ዘለኹ ክንታሽሙ ግን ገለ ካብቲ ብጨቅታታት مسؤم دويل ناس قد يفهمنا زبل كسيات مسك كوين يسمعني من نالبات أبقى لقى لخبطهم كادرتاتنا حوحات حجي كريه خلقوا زيد اللي
ዘለፋታትን ዘየድሊ ጸለመታትን ከአዮም ስኦ ማለት እዩ ምስቲ ምስኦም ምስ ህዝቢ ትግራይ ደው ዝበለ ወገን ናይ ኤርትራ ኣብ ፖሊስ ሕጂ ክትፈላለ ትኽእል ኢኻ ግን መሰል እውን የብልካ ናይ ብሓቂ ምስ ህዝቢ ትግራይ ደው ንዝበለ ሰብ ከምኡ ዓይነት ሕብሪ ክትለክ ከምኡ ዓይነት ኣነዋሪ ቅብኣ ክትቀብኦ ማለት ጌጋ ይግበር ከም ዘለካ ይረኣካ በት ሓደ ሕጂ ሓደ ግዜ ይርዳእኒ ንምንታይ ከምኡ ዓይነት ስምዒታታት እንተበሉ ግን ኖ በቃ ምሳኹም ደው ስለ ዝበልና ኣብቲ ሕማቕ ግዜ ሲ ንዓኹም ኣይወፃእኩምኒ እቲ ንሕና ንርእዮ እቲ ንሕና ንሓስቦ ጥራሕ ግበሩ ምባል ንህዝቢ ትግራይ ቁርብ ፌር ኮይና ትስምዓንን ከምዚ ክብል ከለኹ ግን ህዝቢ ትግራይ ነዚ ምስ ኣብቲ ኤርትራ ዘሎ ስርዓት ዝግበር ጽምዶ እንተዳ ህዝባዊ ደገፍ ኣለዎ ኮይኑ ህዝባዊ ሰረት ኣለዎ እንድሕር ኮይኑ ይኹም ዝብል ዘለኹ ሕጂ ህዝባዊ ሰረት እንድሕር ኣለዎ ኮይኑ ህዝባዊ ደገፍ እንድሕር ኣለዎ ኮይኑ ልዕሊ ህዝቢ ትግራይ ኣነ ቁስሊ ኣይስከምኒ ልዕሊ ህዝቢ ትግራይ ኣነ ሕሰብ ኣይወረደን ልዕሊ ህዝቢ ትግራይ ኣይተጨፍጨፍኩን ኣይተጨፍጨፍና ንሕና ማለት እዩ ህዝቢ ትግራይ ስለ ዝጨፍጨፍ ዝነበረ ይትሰብ ዓገብ ዝብል ነይሩ ሆ ዝብል ነይሩ ንዕኡ ንምሕጋዝ ማለት እዩ ብውሕዱስ በቲ ድምፂ ስለዚ ህዝባዊ ተቐባልነት ህዝባዊ ሰረት እንድሕር ኣለዎ ኮይኑ የርባሓና እንድሕር ዝብል ኮይኑ ህዝቢ ትግራይ ንሕና ምስ ኣብ ኤርትራ ዘሎ ዓማፂ ስርዓት ብኸመይ ንተሓሳሰብ ንኤርትራውያን ዝምልከት ማለት እዩ ተጋሩ እውን ኣይምልከትኒ ጽቡቕ ኣጋጣሚ ኮይኑ ምስ ፍትሒ ንሕና ደለይቲ ፍትሒና ደለይቲ ለውጥና ምስ ደለይቲ ፍትሕን ምስ ደለይቲ ለውጥን ኤርትራውያን ደው ክብሉ ክደናገፁ ደስ ምበለና ኣነ ማለት እዩ ኖ ንሕና ፕራክቲካሊ በዚ ተፈጢሩ ዘሎ ሓድሽ ፖለቲካዊ ምዕባለታትን ሓድሽ ፖለቲካዊ መድረኽን ህዝቢ ትግራይ ቁስሉ ኣቐሚጡ ዝወረደ ንፋስ ይውሰዶ ኢሉ ወይ ናይ መተሓሳሰብ ግዜ ክመጽእ ኢሉ ትሕቶ ፍትሕን ሕቶ ተሓታትነትን ማለት ብክልቲኡ ወገን እዚ ንግዜ ኣወንዚፉ ሕጂ መድረኽ ዝጠለቦ ሽርክነትን ጽምዶን ክገብር ኣሚኑሉ እንድሕር ኢሉ ብወገን ያነ መርሓባ ሰናይ ጽናሕካ ዝብሎ ግን ስለ ንፈልጦ ኣብ ኤርትራ ዘሎ ስርዓት ከዓ ኩሉ ግዜ እቲ ዘይዝ ከምዚ ኮሽስ ኦፕቲሚዝም ዘለና ማለት ኣብ ከምዚ ምናልባት ንዓኹም ዕድል ክበኩም ተስፋ እዚ ትብሎ ዘለካ ዳርጋ ኣብኡ ይሰማማዕ ሓደ እንታይ ይመስለና ኣነ እቲ ኣብ ልዕሊ ህዝቢ ትግራይ ዝወረደ ምእንተ ፍትሒ ኢሉ ዝድግፍ ዝነበረ ሰብ ክጭቆነ የብሉን بمدافعات عديتات كلو عكرما يبلني حزب كጭቆን يبلون بكل ነገራት كعص يبلن يلو ኣብ ጎኑ ውጽዓት ኮይኑ ዝነበረ ሕጂ ከም ፖለቲካዊ መሳርሒ ክትገብሮ ኣነ ፌር ኮይኑ ይስምዓኒ እቲ ሰብኣውነትን ፖለቲካን በበይንዩ ተጋሩ ከዓ እዚ ዝገብርዎ ዘሎ ስትራቴጂካዊ ንትግራይ የርባሓዩ ንዓና ይጠቕመናዩ ኢሉ ክሳብ ዝገበርዎ ኣብኡ ብዙሕ ሽግር ኣይረኣየንን እዩ ግን ኣብዚ ትብሎ ዘለካ ነቲ ዝደገፈካ ነቲ ድምፂ ዝኾነካ ክተቋሽሾ ዘየድላ ኣስማት ክትቦ እሱ ኣድላይ ኣይመስለንን በቲ ሓደ ፖለቲካ ክትሪኦ ከለካ ግን ደንበ ተቃውሞ ኮይኖም ምስል ምስ ኣዲስ ኣበባ ተሰርሑ ምስ ኣብ ድደናገፁ ወይ ከዓኒ ምስኡ ሽርካ ክገብሩ ጽምዶ ክገብሩ ዝደልዩ ሰባት ኣለዉ ሕጂ ምስ ኣብ ኸድካ ጽምዶ እንዳገበርካ ሓደ ጨቋኒ ሞኻኒ ካብቲ ኣብ ልዕሊ ህዝቢ ትግራይ ዝበዝሐ በደል ዘውረደ ክኸውን ዝኽእል ስለምንታይ ምስ ኢሳያስ ከድኩም ጽምዶ ትገብሩ ንኽትብሎም እሱ እውን ርትዓዊ ኮይኑ እውን ኣይስምዓንን እዩ ምናልባሽ ዘርኢት ኣብዚኣ ተወሳኺ ሓሳብ ተለካ ክትወስኽ ክገርፈካ ብድሕሪኣ ግን ሓንቲ ነገር እውን ትመስለኒ ሕጂ ልክዕ ከምዚ ክንብሎ ፀናሕና እቲ ጽምዶ ንብዙሕ ሰብ ሕንፍሽፍሽ እትይሉ ኣሎ ብፍላይ እቲ ናይ መንግስቲ ደጋፊ ዝብል ተላኣኺ ዝነበረ ኣብዚ ጽምዶ እዚ ሰሚሩ ኣሎ ሓደ ከዓኒ እንተ ወድዓውነት የብሉን ስትራቴጂክ ኣይኮነን ካብ ዝብል ድዮም ገሊኦም እውን ስቲል ትፅልእ ዘይወፀሎም ድዮም የድሓርሕሩ ኣለዉ ንሪኦም ኣለና ኣብቲ ደንበ ተቃውሞ እውን ከምኡ ሓደ ሕንፍሽፍሽ ንርኢ ኣለና ገሊኡ እዚ ዳ ሞድሌትና እንድዩ ኣሰየ በቲ ዝኻለ መጠን ክንድግፎ ኢና ብመትከል ኣይንቃወምና ዝብል ኣሎ ከምዚ ተስፋ ክብሎ ዝፀንሐ ገለገለ ከዓ ኖ ኢሳያስ ንኽወድቕ ወላ ምስ ሰይጣን ክንሰርሕ ኢና ምስ ኣብ ክንሻረኽ ኢና ዝበሃል እንሰምዖ ነገር እውን ኣሎ ሕጂ እቶም ምስ ኣብ ክንሻረኽ ኢና ዝብሉ የዋፃና ድዩ ከምኡ ክንገብር ሓደ ደንበ ተቃውሞ ኮይኑ ምስ ኣብ ተሻሪኹ ኣብዚ እዋን እዚ ምስ ኣብ ዝብሎ ዘሎ ናይ ሰላም ናይ ኩናት ናይ ባሕሪ ድሌት ዝበሃል ዘሎ ከምኡ ንክትገብር ፍትሓዊ ድዩ የዋፅእ ድዩ ዝብል ሕቶ ብሓደ ወገን መፀካ እዩ ብኻልኣይ ወገን ከዓኒ ተቃዋሙ ኸይንካ እዚ ጽምዶ እዚ ብመትከል ኣይቃወሙን ኣብ ሰላም ኣብ ፍቕሪ ዘተኮረ እንድሕር ኮይኑ ድሌተይ እንዲ ናብኡ ከኣት ክትብል ፀኒሕካ እሞኒ እቲ ፍትሓዊ ሕቶታት ዝለዓል ዝነበረ ቅዋም ይተግበረልና
ስራት ይፍትሑ ከምኡ ንኽብል እቲ ናይ ሞራል ጉድለት ይስምዖ ድዩ ሓደ ተቃዋማይ ድበሃል ቀራና ዝኾነ መገዲ ኣሎ እንታይ ይመስለካ ኣብዚ ጽቡቕ ሳምሶም እቲ ጽምዶ ብክልተ ወገናት እንዲ ዘሎ መንግስቲ ኤርትራ ወይ ድማ ስርዓት ናይ ኣብ ኣስመራ ዘሎ ምስቲ ኣብ ትግራይ ዘሎ ክጻመት ተበግሶታት ክወትድ ኢና ኣለና ንኡ ክትሪኦ ትኽእል ኢኻ ቅዱስ ድዩ ብሓቂ ፍትሓዊ ዝኾነ ሕቶታት እቲ ዝፈላለ ዝነበረሲ መሰረታዊ ፍታሕ ክረክብ ይኽእል ድዩ በዚ ጽምዶ ዝበሃል ሕቶ ክተልዕል ትኽእል ኢኻ ሓደ ብክልቲኡ ወገናት ማለት እዩ ብወገን ኤርትራ ዝለዓል ሕቶታት ኣሎ ጉዳይ ፍትሒ ብወገን ትግራይ እውን ዝለዓል ኣሎ ጉዳይ ፍትሒ ማለት እዩ ልክዕ ከዓኒ ገለ ክፋል ናይ ተቃወምቲ ሓይልታት ናይ ኤርትራ ዘንበሎም ኣነ ብዙሕ ክፋል ኣይብሎን ውሑድ ግን ድምፂ ናቱ ሜድያ ዕብይዎ ዘሎ ሓይሊ እየ ዝብሎ ከዓ ምስ ኣበ ከዓ ዝደናገጥ ዝምድና ጽምዶ ዘንበሎ ፓርትነርሺፕ ክገብር እየ ዝብል ከዓ ኣሎ ማለት እዩ ኣብ ልዕሊኡ ድማ ወላ ካብቲ ሓዉ ካብቲ መሓዝኡ ማለት ካብቲ ኤርትራዊ ተቃዋሚ እውን ፀገማት ምሻልካ ብድሆታት የጋጥሞ ኣሎ ነዚ ምስ ኣብ ሳይ ክሰርሕ ዝበሃል እቲ ንምንታይ ዘጋጥም ዘሎ ምስ ዝበሃል ምስቲ ሕቶ ናይ ፍትሒ ዝተኣሳሰር እዩ ምስቲ ሕቶ ናይ ብሓቂ ሲ እዚ ጽምዶ እዚ ሳይ ከምፅእ ይኽእል ድዩ ዝበሃል ኣብ ሕጂ ንኣብነት ኣብቲ ናይ ኣብ መንጎ መንግስቲ ኤርትራ ወይ ድማ ስርዓት ኤርትራን ኣብ መንጎ ገለ ክፋል ናይ ኣብ ስልጣን ዘሎ ሕጂ ስልጣን ሒዙ ዘሎ ናይ ቲፒኤልኤፍን ክሪኦ ከለኹ ዓበይቲ ሕቶታት ኣሎ ኣብነት ኤርትራ ኣብ 98 ዘውፅዎ ብድሕሪ ሕጂ እውን ዝወፅእ ዘሎ ቅድሚ 98 ግን ከዓ ከጋጥም ዝፀንሐ ማለት እዩ ኣብ ሓለፍቲ ናይ ቲፒኤልኤፍ ዝነበሩ እንገብሩ ኣስራት በሎም ኣብ ደገ ዘለው ማለት እዮም እኒ ጻድቃን በሎም ሕቶታት ነይሩ ዓበይቲ እንታይ ነይሩ ብኤርትራ ዝመፅእ ዝነበረ ስክፍታታት ብሓቂ ቁኑዕ ካብ ቁኑዕ ልቦና ወይ ድማ ብልቢ ዝብገስ ናይ ቁጠባዊ ዝምድና ኣብ መንጎ ኤርትራኒ ኣብ መንጎ ኢትዮጵያን ክግበር ይድለ ኣይነበረን ዝብል ሳይ ኣሎ ዘካትዕ ሕጂ ንኣብነት ቤናይ ወገን ኢኻ ክትሪኦ ካልእ ሳይ እዩ ኣነ ግን ብዓይኒ ኤርትራ ክሪኦ ከለኹ እቶም ወላ ኣብኡ ዝሰርሑ ዝነበሩ ክርኢ ከሎ እቲ ኣብ ትግራይ ኣብቲ እዋን እቲ ሓይሊ ዝነበሮ ነዚ ዝምድና እዚ ሳይ ይገብሮ ኣይነበረን ይድግፎ ኣይነበረን የበራትዖ ኣይነበረን ብዙሕ ናይ ቁጠባዊ ፀገማት ነይሩ እቲ ወላ ኮ ብጉዳይ ዶብ ተባሂሉ ይሳይ ይኹን ደኣምበር እቲ ርእቶታት ኣብ ገለ ክፋል ናይ ትግራይ ዝነበረ ሓይሊ ብቐንዱ ድማ ብገብሩ ኣስራት ዝምራሕ ዝነበረ ክሳብ ሕጂ እውን እቲ ርእቶታት እቲ ከይዲ ድዩ ብሓቂ ፍታሕ ተረኺብዎ ድዩ ዝበሃል ሕቶታት ኣብዚ ጽምዶ እዚ ክትምልሶ ይከኣል ድዩ ዝበሃል ሰያት ኣሎ ጉዳይ ናይ ዶብ እውን ኣሎ ጉዳይ ናይ ዶብ ካብ 2000 ኩናት ጠጠው ምስ በለ ብይን ምስ ተዋሃበ ኣብ 2002 ክሳብ 2018 ዘፅንሕ ምክንያታት ኣይነበሮን እዚ ዓንቂፁ እዩ ነይሩ ዝኽልዓል ክኣል ድዩ ብሓቂ ምሻለልካ ምስ ትግራይ ሲ ክትልዕሎ ትኽእል ኢኻ ኣብዚ እዋናት እዚ በቲ ጽምዶ እዚ ዝበሃል ልክዕ ድማ ኣብ ትግራይ ዘሎ ሓይሊ ድማ ኣብ ካብዚ 2018 ንድሕሪት ክሳብ ኣብዚ እዋናት እዚ ክሳብ 2023 ከዓኒ ፀገማት ኣብ ልዕለና በደላት ተፈፂሙ እዩ ኣብ ኤርትራ ዘሎ ስርዓት ምስቲ ኣብ ኢትዮጵያ ዘሎ ስርዓት ኮይኑ ኣብ ልዕሊ ዜጋታት ናትና ኣብ ልዕሊ ቁጠባ ናትና ብዙሕ በደላት ፈፂሙ ኢሎም ከዓኒ ቁትልታት ናቶም ከኣለዎም ዘልዕልዎ ሕቶታት ኣሎ እዚ ሕጂ እዚ ኣብ መንጎ ስርዓት ናይ ኣስመራን ኣብ ትግራይ ዘሎ ሓይልን ዝግበር ዘሎ ጽምዶ እነዚ ዓበይቲ ናይ ፍትሒ ምሻለልካ ናይ ሓዋሩ ዓበይቲ ሕቶታት ክምልስ ዝኽእል ኮይኑ ኣይስምዓንን ምክንያቱ እቲ ባህርያት ናይቲ ክልቲኡ ወገናት ኣብ ዝፃመት ዘሎ ቁትልታት ናቱ ሓቢኡ ዝኸይድ እሳይ ዘሎ እዩ ሕጂ እቲ ከምቲ ኣቐዲም ኣብቲ መጀመርታ ዝበልክዎ እውን እንተ ደኣ ጽምዶ ክሰርሕ ተደኣ ኮይኑ እቶም ተፃመቲ ብሓቂ ናይ ሓባር ዕላማ ክህልዎም ክኽእል ኣለዎ እቲ ዕላማ ናቶም ኣራኺብዎም ዘሎ ድማ ካብ ፕራይም ሚኒስተር ኣብይ መፂዎም ዘሎ ሓደጋ ናይ ፀጥታ ሓደጋ ደኣይ እምበር እቲ መሰረታዊ ናይ ፍትሒ ኣብ ክልቲኡ ወገናት እሳይ ዘሎ ኣይኮነን ንሱ ጥራሕ ዘይኮነ እውን ሕጂ ንኣብነት ቲፒኤልኤፍ ሲ ምስ ተቃዋምቲ ሓይልታት ናይ ኤርትራ ከምዚ ተስፋ ኣለም ክብሎ ፀንሐ ወላ ብክልተ ወገናት ዝክርእ ዝኽእል ተዳ ኮይኑ ብሓን ዝኾነ ሳያት ምድንጋጣት ነይሩ ኣብ ኤርትራ ድማ ዘይ ዲሞክራሲያዊ ስርዓት ነይሩ ኢሉ እዩ ዝኣምን እሞ ነዚ ጉዳይ እዚ
كالعلا يخيل ديو وعبد صمتازس كالعلا يخيل ديو أي كيلني مخنياتو كم تتفعلن كبلا زت درو سكيورتايز غيرون مشال الكاميرات ناي تግራይሲ نتقامتنا ኤርትራ ክንቀሳቀሱሉ ዘይክእሉ ታይ ገይርዎ ዘሎ ማለት እዩ ድሕነት ናቱ ቅብልቲ ሓይሊ ናይ TPLF ኣብዲ ናይ ምስ ኣበይ ምስ ተኣሳስሮ ድማ ኣብ 2023 ኦክቶበር ኣብሲ ዶክተር ኣበይ ተዛረቦ ሳያት ኣሎ እዚ ኣብ ፓርላማ ናቱ ኣኪቡ ማለት እዩ ብቪድዮ ሳይዝ ዝተሰነ ልኡላዊ መሬት ናይ ኤርትራ ብሓይሊ ክንሕዞ ኢና ዝብል ሳያት እዩ መግለፂ ይሂቡ ክሳብ ሕጂ ድማ ንኡ ኣይሰሓቦን ንኡ ከተግብር ምዃኑ እዩ ክሰርሕ ፀኒሑ ዘሎ እሞ ምዝ ክትፃመት ትኽእል ዲኻ ዝበሃል ሕቶ ኣሎ ማለት እዩ እቲ ኤርትራዊ ተቃዋማይ እየ ዝብል ምስ ኣበይ ክትፃመድ እየ ዝብል ነዝስ ብኸመይ እዩ ዝምልሶ እንታይ እዩ ዘርእየካ ሕጂ ዒቢ ሕቶ የልዕለልካ ማለት እዩ እቲ መጣኢ ናይ ኤርትራ እንታይ ክትከውን ከም ትኽእል ክርኢ ኣይክእልን እዩ ብፅልኢ ዝዓወረ ሓይሊ እየ ዝብሎነ ነዚ ሓይሊ እዚ ምክንያቱ ኦልሬዲ ኣብሲ ሉላውነት ናይ ኤርትራ ክደፍር እየ እንዳበለን ከሎ እሞ ከዓነ ምስኡ ተፃሚደ ክሰርሕ እየ ትብል ተዳ ኮንካ እሞ ከዓነ ቀዲመብቲ መጀመርታ እንዳመለስኩ ከለኹቲ እቶም ክልተ ተፃመትሲ ተዛማዲ ዝኾነ ሳያት ክህልዎም ክኽእል ኣለዎ ሓይሊ ክህልዎም ክኽእል ኣለዎ ርዝነት ክህልዎም ክኽእል ኣለዎ እዚ ኣብ ናይ ኤርትራ ጉጅለ ምሻልካ ምስ ኣበይ ክሰርሕ እየ ዝብል ግን እንተሃልዩ እውን ውልቀ ሰባት እዮም ብሓቂ እውን ዝሓሰቡሉን ዘስተንትኑሉን ኮይኑ ኣይስምዓንን ካብ ስምዒታ ዝብገስ እዩ ከምዚ ዓይነት ባህርያት ድማ ኣበይ ኮንካ ነቲ ኣብ ኤርትራ ዘሎ ስርዓት ትቃለሶ መዓስ እንታይ ትብል ምስ መን ኢኻ ተሻሪኽካ ትቃለሶ ዝበሃል ሕቶታት ክምልስ ዘይክእል ነቲ ናይ ተቃውሞ ምንቅስቃሳት እውን ዝሃስዩ ዝብል መረዳእታ እዩ ዘለኒ እወ ዘርኢ ዳርጋ ኣስፋሕ ኣቢልካ እንድኻ ርኢኻያ እቶም እዚ ፅምዶ እዚ ታክቲካዊ ወይ ስልታዊ ምዃኑ ኢኻ ዳርጋ ትነግረና ዘለኻ ኣብ ክልቲኣቱ ፀገማት ኣሎ ግን ከዓኒ ኣብዚ እንታይ ይረኣየኒ ንዓይ እቲ ፓወር ሪሌሽንሽፕ ስልጣን ሓይሊ መን ኣለዎ ዝበሃል ኣገዳሲ መስለኒ ከምዚ ዝበልካዮ ንኣብነት ሻዕብያን ወያንን ድሕር ኢናስ ካብ ሜዳ ጀሚሮም እንዳተጓነፁ እንዳተፃረፉ ዝመፁ ሓይልታት እዮም ግን እቲ ሓይሊ እቲ ፓወር ሪሌሽንሽፕ ኣብ ተዛማዲ ወይ ከዓ ኣብ ሻዕብያ ዝሓየለ ስለ ዝነበረ ዳርጋ ኣብ መጨረሻ ተሳንዮም ኤርትራዊ ናብቲ ናፅነት ክትበፅሕ ክኢላ መስለኒ ሕጂ ብፍላይ ኣብዛ ኣዲስ ኣበባ ዝግበር ፅምዶት ፓወር ሪሌሽንሽፕ ተሪኢኻዮ ናይ ኢትዮጵያ መንግስቲ ብጣዕሚ ሓያል እዩ ምስ ተቃወምቲ ክትሪኦ ከለካ ብፍላይ ብዓይኒ ቁጠባ ብዓይኒ ኣፅዋር ብዓይኒ ኩሉ ዝኾነ ነገር ክህበካ እንድሕር ኮይኑ ከዓ ዝደልዮ ነገር ኣለዎ ክሳብ ሕጂ ከዓ ሓደ እውጅ ዝደልዮ ነገር ፈሊጥና ኣለና ኦልሬዲ ሕጂ ነዚ ብኸመይ ጌርካ ኢኻ ምስኡ ክሰርሕ ትኽእል ናብ ዝበሃል ብጣዕሚ ኣሰካፊ እዩ ምክንያቱ ነቲ ልዕላውነት ሃገርን ነቲ ህዝብን ኣብ ሓደጋ ከውድቕ ይኽእል እዩ ዝበሃል ኣብኡ ምሳኻ ይሰማማዐ ኣብታ ካልይቲ ሕቶ ምናልባሽ ናብ ተስፌ ከብላ እዚ ፅምዶ እዚ ብመትከል ኣይቃወሙን እየ ክትብል ፀኒሕካ ኣነ እውን ልክዕ ከምኡ ዝብል መርገፂ ዘለኒ እዚ ፅምዶ እዚ ብመትከል ኣትሊስት ካልእ ተተረፈ ነቲ ህዝቢ ንህዝቢ ወላ ብርሑቕ እንተኾነ ናብ ሰላም ናብ ፍቕሪ ናይ ምምፃእ ተኽእሎታት ኣለዎ ነቶም ብስኽራን ብፅልዒ ዓዊሮም ዝነበሩ ከዓ ሕጂ ቻለንጅ ይኾኑ ወይ ይብድሁ ኣለዉ ገሊኦም ነብሶም ክፍትሹ እውን ክሕግዞም እዩ ንሕጂ ጥራሕ ዘይኮነ ንመፃኢ ንዝገብርዎ ነገራት ግን ብመልክዕ ደላይ ፍትሒ ኮንካ ክትሪኦ ከለካ እሞ ኣብ ሃገርና ዲሞክራሲ እንደሊ ዘለና ምርጫ እንደሊ ዘለና ቅዋም እንደሊ ዘለና እስራት ክፍትሑ ንደሊ ዘለና እዚ ፅምዶ እዚ ብመትከል ተቐቢልናዮ እዚ እንደልዮ ዘለና ሕቶታት ክንሓትት ንኽእል ዲና ሓንቲ እምበር ሓንቲ ዓባይ ሓሳብሲ ትስክም ኣቢልካ ብዝኣፈ እቱ ዘበልካ መሲልኒ እዚ ፅምዶ እዚ ብመትከል يدقف أي تقبل كونان أم ستيل انتاي كخون خلصي بروسس يزقبر زلخو مالتي انتاي يزبلني رعنتوي من البات بجيجا نحري لي خايني قريتها بمتكلسي صمدو أمونغو حزب إيرتران أمونغو حزب تجراين يدقفه أو نعو عود نخون ذكالني كبركة الربيع زول زلخو جن زز أمدازي أمونغو مقالة أمونغو سمران زلو صمدو سناي صمدو يلي أي أمنني سلازي by definition نز أمدوز أي دقفوني مالتي يقاومي لمن تاي يقاومو قدوس أيكونن
كمتي مس أبي زنبرة صمدو أما خلاي مبرع كيدهم زي نفولتو بدحريت تكالونت زي بلو ترانسبارنس زي بلو سممعات فسيمهم نخلطي ህዝብታት ኣብ ሓደጋ ኣብ ድራዕ ዘእተውዎ ከምኡ ክኸውን ተኽእሎታት ኣለዎ ኢለ ስለ ዝኣምን ነዚ ፅምዶ እዚ ስጋሕ ሕጂ ኣይደገፍክዎን ዘለኹ ኣነ ማለት እዩ ምስቲ ኣብ ኤርትራ ዘሎ ስርዓት ዘለኒ ተቃውሞ ንጎኒ ገዲፍና ማለት እዩ እንታይ ዝብል ነይረ ፅምዶ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ብዓብዩ ከዓ እንድሕር ዝከኣል ኮይኑ ኣብ መንጎ ህዝቢ ኢትዮጵያን ሰላማዊ ጉርብትና حدا عودي من مقال حاب حدا ربا مستاي كاب حدا ربا ندا سجركا وعيلكا أبتو عيلكا بتخد حدر أبتنقد وعيلكا نبتخت ملس يقبله تزبل وزن لو تقال الحريقة حجي تم جمريانا تم كادرن تي أول زرع الوزن نورو كله تزبل وزن نورو داي ورسين نتي رايت نوتس يم نتقنع حساب نتقنع زرباتات يم زاربو نيرو مالتي قد انتاي تقنع قلاسي كاب جيجا سباتي زوز نيرو كاب جيجا بوليتيكا وحالتاتي زوز نيرو زي اتناتهم تاريخ بمفلاتسي إذا صمدوزي زي حجام سيمو زلو صمدو حدش ناي بوليتيكا ودراما مدرخ يمزد قوملو زلو ويلس لزأمن أمونغو إسياسن أمونغو دبرسيانن كجبر زخل صمدو وصيتاو خوني أو انتاو لو تخمسي زبل امنت يبلين مايبي أو ألو تاوي زخوني خساي مسيلة قرب خليه قل أي زخوني رئيسة أمان نسي يبلين مالتي مخنياتو ندحري تاريخ كمرناي قدمي 98 زنبره خونتات امونغو ملسن امونغو إسياسن زنبره امونغو إرتران امونغو إثيوبيان مالتي جن بخلته بيرسوناليتي سيو سيمبولايزد كويني توكيلو مالتي تمونغو خلته لولاين هاجرات كجبر زغبو دبلوماسياوي زمدنا بوليتيكاوي زمدنا تكالاوي حقاوي بوليتيكاوي نصور زخونه ناي زمدناتات مواقر كجزاء زنبورو زمدنا بتي أب ميدا خلو زتقوملو زنبورو أكايدا بخوم تراح في دمو مالتي أمتاي كم زوردنا خارينيا مالتي حدا خابتي الدفاع إذا خنا رقوا حيتات إذا ناي شن ساعة ميتين ساعة شو ممكن كل تشحذنا برخونات دفاع ترى تسعوتون مو كل زخونة دبلوماسياوي ركبن ناي نقدر ركبن بوليتيكاوي ركبن سلزينا برامي أمانجو ناي كل تسبات حينير مالتي كباسو خلو يحشكر كدحان كون كله خميز بله هانيموني مص مالتي حجي زون كوميز خون زلو نا إرترا سرعان فولطينا حزباو تحتاتنت يبلون تكالوا سرار حي يبلون نحزب أينقرني ببدعة زتقامات عي سرعات يا بيرترا زلنا مالتي سلازم انتهي قبل لون عين فتنا أصبحنا كوكو تمريسو من هذا من دا صمدوا لكم يوم قبلنا خولي مالتي حجي بخومو خن ريا خلنا سي كل يوم ثم قال زلنا بس مرة زلنا سرعات أمنتو يبلين أقات أم هنا ما أقات أم خوينو أمنتو يبلين أي دقفون زلخو تا خليت حطه من البعض مساعة التحاز انتاني را دارجا مليسكا خامس لأن من الباش زدقفو أبال تقاومون دحرالو نتيجم دون دقفو فتحو قنا حطه قاص exactly yes هو الصحة كنت يبقى حساب خيد خلي يزبل أمنتي زلنا عني أتي أبتصمدو إن داتا زراربنا أبتصمدو إيه مهين داتا بحالنا نتصمدو إن دانا قفنا دينا إن داتا قفنا دينا وي أقدس حساب أقدس خونز الحساب يندامس أنا بقول كنا يكون زلو كلهم يتراينن تجارو مالتي حاتن كومون دامس أنا خلناس بوجن يتراين تحطه فتحي وعلى حدر زيد لو كون زي بو نجار مالتي مخنياتوس أب هوسوس حدقة هوسوس أوان بوليتيكا أوان أمنا يكونات أوان أيكون ننزل الناس قاعد يجاوي بس إحنا مالتي من البت أو مس بس أحخا خمسة كل جزيز بحال كله قديفكا ندحريت قديفكا نقولنا ونزيفكا قداي هاجرن قداي منبارن زي منبارن سلزخونه من البت حر حتى تعدو نجزي وأنت تعقيبهم تسأل حزب الحط يلا على أنتي سبنا الناتو ساعتهم كله خليعو مهنياتو قدامنت من يسرعه عيناي قدامنت كونز جبوا ونبعلو كاب سب نفس بفعل عليه كاب عيناي قدامنت كاب رزنت بخمينة تحزبوا بالقنا يكفل على سلزخل من البت كم زخي أحفيش خي زارب مالتي قل سقاف حجون أوي بس إحنا انتهى يزكف أنا حدا جزي أب كم زرباتات أب مسألنا له أبي وينو أب خمس مسألة مالتي أب مالتي سيتي أو زلوا سرعتنا إثيوبيا ما نكون بزي قدس تحل مثل زلوا كل جزي إذا خمس عينات نبار زخوانة سقات الله مالتي سلزي حر جزي انتهى يسكفنا أنا نتا بعد سابع زلوا خونتات ويا كل زخل كفتر زخل خونتات بمرأي العود راح كنا معدو نتا بس مرة زلوا حمام
دارجا خبت عيننا ون علينا مالت حجي دارجا خماينا خوينا زلنا نحرر سوعيلكم له انتي خوينا زلنا حجي مو بقى عبنا يبحر حتى العلول لك على العلول مالتي وينوت حمام وينوت السخران انتي تخون الله حجي كل خاخسا قديفكا زو قدفكا قديفكا نبات رح صمت مسألة زي حجي بتعمي أقداسيت كونتات يا نتي أبي تازل سرعة مالتي سلازم انتي يزول له كل جزء حتى فتحي حتى سبات يوم قالسي إرترا عوت زجبرو أركانات قدلتات ولك سبات يوم أبود قاز الله مالتي نزي زم سوازي يوم نخوص يفتح نخنبل ولا حدا بوليتيكا مدرخ يطلبون يزبل كونتات يلنا مالتي أب كونتات نحر لها أب كونات نحر لها مرجع خمسنا يوكرين أمنت نحر وسينا كم أمنت نحر وسينا حجي مرجع أي تجبرنا بيوكرين أب وعي كونات مساب رشا أب وعي كونات وراري مكوت سلزلو أما خت سلزلو أي جبرون مالتي مرجع أونا يكون نازلنا إحنا مختونا يكون نازلنا أما ختي نازلنا مكت سنخا نخس يلوتي سرعة زمجبنا نازلو ترخاتات كين حتت التحساسبنا حتات النقافن زخون التحساسبات كين تري تهزبي بحفشة أفتنو ست راح زول علو بروباغندا نعود راح ندكوا مسعنا خنبر بوجي راح نسوي سلطان خنو وحيز تقامل زلوا إسياس تاو سو نعو سلطان محلا وابتسركل ناتو زلوا بتزوري ناتو زلوا بوليتيكا مريحنا دي وتدرا مريحنا دي نايت أتا مريحنا دي نايرترا نسوت راح يزبل أبز عبا إرترا خفل مريحنا زبل أمنتي بلين إرتراين بزحات علوني إرتراخ مرحوا عبز على ترزخ بصحوا زخلو زل على دبلوماسيا وخل زلهم زل على نايمر حنة كريدنشال زلهم إرتراين ونالو أوش تعدلو أبدق خالو إسياس إذا اللوزر عاد في نايم على ترينا هنا سلازس I don't think خو معينة compromise كن قبر حجي وان خوين يسمع عننا أنا مالت كن حتى كن كل علنا زل على الحتتات كهم زوالكمو كرأيك خل على my only ناتش سكفت هذا أبتناتهم ترخاتات كين ودا أبتناتهم ترخاتات نحر ودينا بزعبا جروب تينكين كمزي حبراو يتحساسبا هجراو يتحساسبا تباهيلو أقدس حتتات هجراو حتتات يونزفو مالتي indefinitely them كاز ونزفو نزاي توسنا جزيم زونزفو سلازي حسر كبلا كونزف يبلون كمزي عينت أقدس حتتات حتى فتحن حتى فتحس كابت حتى تاونا أي ناس أسألون لكم كل تيوم سي تواسع سفتي مالت كل تجسني حد سنتيمين فلا لومس حكينات يلنا أو ورار يلنا ورار ونمكت يلنا مالتي يس تطوق لي ولا نزل الحساب لني حراي تسفي من الباش كابزنات كاتب لو دل خاريتو فليز بلاي زلنا أنا تصوم دزي بمتكل أي قامنة دقفية مالت أيقونن جن أي قامنة قد مجن زاربولو ندليو زنبرنايو بتسرعات سلزمت أيقونن زي قامو جن كابتي زدقفو متكلاتيو تنقا يدليو كم يجرنا الحزن لنا كم زبل كايو زت دزي سلزمت أتقوتيسنا ناو حدا ناي ماس ناي حبراو زخنة أتحساسبا كنوسد يبلنان تزلو تنقاطات تعنتوي زري زتنكفو زنبره تنقاطات أب قمت كنوقت لنا جن عبزت دزي ولا حدا تقاومو يبلين بوغاني كري أخلقو مالتي زري تابخ أخمت إيه حدا والكاونات كايجي زت دزي سخاب متاي خاطريو حتى ربي الكاونو ويحت زاربو لهم كالأي كابزت دزي زربح نقرات على الوديو عنتوي سكفتاتات بزح نجير كان نير كحجخة زربحو نجارات كابزت دزي على الوديو صبغ حدا صبغ نجار صندوق دخبله ولا تي برسبكتيف كاب جلخ حيلتات ناي تجرا إذا مسؤول زرلو صندوق يكون كنت بلو حجين عبنا تي أتمامتها عبد الجداي دناي تتاو حدا جا خاب أبي إذا مسؤول زرلو نسوم ذريوه أب إيرترا زلو حيل خاني نيسياسن سادلي أب حماق كنتاتي نازلنا إيرتراسي أب حدا كلتا عبيتي دنا أقول له مش على الكاتا تقيت كا ذنبر هذبي زلنا بحدا وجن جزائي زخنا والكمال أخي سرعات بحدا وجن كأني هلا وين هاجر نخلو تجبرو حد قطعت مالتي حجتي حدا أون تاويت ناي تي ناي أتمامتا ناي حوار فتح بخمي يخرج كابن زبهال انتاي سكف نير أبي مستهاندا ده كابتن نسو دخطلو دنبال استراتيجيات ون ندي أب تجراي زلو حيلي وتهدراو حيلي أبغنو كوسدم مني أمون أب إيرترا قطو نخسيد يوتي ساعات نيرو تبوملو تقص قصات ناي ميديا خطكاتو لخلخاتي ناريتيف كونستراكت خون كل خطريو خلخا نابو قطو يزخيد نيرو إذا جن ندد نتقوى حيلتات أب تجراي مهلاوهم
እዚ ሓደ ኣወንታዊ የድብል ማለት እዩ ምክንያቱ ንሳቶም በቲ ኣብ ዝገብሮ ዝነበረ ኣብ ጎኑ እንተዝስርዑ ነይሮም ክሳብ ሕጂ we have no guarantee ግን ኣነ ከም ዘንብቦ ዘለኹ ነቲ ናይ ኣብይ ኣጠማምታ ዝነጥቡ ሓይልታት ከም ዘሎ ዓበ ሓይሊ ከም ዘሎ ናብ ትግራይ እየ ዝርኢ ዘለኹ ነ ኣናብባ ናተይ ንሱ እዩ እዚ ኣወንታዊ እዩ ምክንያቱ ንኦም ኣያዋጥኦም እዩ ከም ማለት እዩ ንትግራይ ኣያዋጣን እዩ ኣብ ጎኒ ኣብ ኮንካ ኣንጻር ኤርትራ ምኻድ ንኤርትራ ከዓኒ ረብሓ እዩ ንህዝቢ ናይ ኤርትራ ንመጻኢ ናይ ኤርትራ ከዓ ረብሓ እዩ ማለት እዩ ናብ ሓደጋ ንኸይንኣቱ እቲ ሓደጋታት ንኸይዓቢ ማለት እዩ ናብ ምግዳሉ እንታይ ዝረኣየካ ግን ኣብ ከምዚ ኩነታት ኢሳያስ ዕድለኛ ኮይኑ እሳይ ይኸውን ከም ዘሎ ምሻለልካ ኣብ መንጎ እንዳሓንበሰ እንዳዓገርገረ ይነብር ከም ዘሎ እዩ ከዓኒ ዝረኣየካ ማለት እዩ ግን ፈቲና ጠሊእና ንሱ እዩ ሕጂ ነቲ ከም ኤርትራውያን ነዚ ስርዓት እዚ ክንኣልዮ ክሳብ ዘይከኣልና እቲ ዘይርጉእ ከባቢ ኣብኡ ንነብር ከም ሃገርሲ ኣብ ሓደ ዘይርጉእ ከባቢ እሞ ከዓኒ እቲ ዲሞክራቲክ ክሬደንሻልስ ናይቶም መንግስታት ኣብቲ ዞባ ዘለው ናይ ሃገራት ዝመርሑ ከዓኒ ባህርያት ናቶም ዳርጋ ካብ ናይ ኢሳያስ ዘይሓይሽ ሳይ ምዃኑ እቲ ኣብ ኤርትራ ዘሎ ስርዓት ሂወት ይዘርእ ኣብ ከምዚ ኩነታት እዚ እቲ ናትና ቃንዛ ከዓኒ እሳይ እንዳዓበየ ይኸይድ ከምዛ ሕጂ ተስፋ ኣለም ዝበላ እኮ እያ እንተደኣ ፅምዶ ትሓትተ ሃሊኻ ምስ ትተሃራረሞ ትዳመዮ ዝነበርከ ሓይሊ ንምንታይ ደኣ ኢኻ እሞ ሓደ ትኽሲ ኣምፂሎም ዝነበረ እንታይ ድዩ ምስ ናይ እዞም ተኣሲሮም ዘለው ነዛ ሃገር ኣብ ምምፃእ ዓብ ተራ ዝተፃወቱ ምስ ናይ ጓና ሓይሊ ኣብ ኤርትራስ ኣብ ኩናት ኣትያን ከላ ምስ ጓና ሓይሊ እሳይ ርክባት ትገብሩ ነርኩም ዓይነቱ እኮ እዩ ትኽሲ ግን ሳሕ ገብሮ ዘይከኣለ ብከምኡ እኮ ኣጥፊእዎም ዘሎ ኩሉ ዝግበር ዝነበረ እንታይ ነይሩ ተጋሩ እንዲኦም ንበሃል ነርና ተጋሩ እዮም እዚኣቶም ኮይና ንበሃል ነርና ምሻለካ ነቲ ስርዓት ሳይ ዝገበርና ያሳ ግን ጥሂማ ኣላ ሕጂታት ሳይ እዚኣ ሕጂ እንታይ እዩ ዘርእየካ እቲ ስርዓት ኣብ ከምዚ ከም ዝነብር ተስፋ ኣለም ቁርብ ጥንቅፍ ቢልዋ ፀኒሑ ነዚ ፅምዶ ዝቃወሙ እንተደኣ ሃልዮም ኣብዚ እዋናት እዚ ካብቲ ኤክስትሪም ምሻለልካ ካብ ቅርሕንቲ ዝብገስ እዚ ክኹነን ዘለዎ እዩ ትሕቶ ግን እዚ ፅምዶ እዙሲ መሰረታዊ ዝኾነ ዓበይቲ ፀገማት እንከሎ ምሻለልካ ንኡ ኣወንዚፍካ ዝተኣስሩ ቅዋም ኣወንዚፍካ ምሻለልካ ፓርላማ ኣጥፊእካ እሞ ከዓነ ንፃመድ ኢልካ ነቲ ሕብረተሰብ ምሻለልካ ዳርጋ ንኩሉ ንዝተገብረት ምሻለልካ ንረስዓዮም ንኽድ በቃ ንፃመድ ምስቲ ኣብ ትግራይ ዘሎ ሓይሊ ምባል ብኡ ዝርእይዎ ሳይ እንተደኣ ኮይኖም ምናልባት they have to come clear outside ጌርካ ምሻለልካ እቲ ንሓዛ ኣወንዚፍካ ንሓደ ሳ ክትገብር ፅምዶ ክትገብር ኣይትኽእልኒ ኢኻ ክበሃል ክኽእል ኣለዎ ግን እቲ ንሓዋሩ ብሰላም ክንነብር ተደኣ ኮይንና ኣብ ትግራይ ምስ ዘሎ ህዝቢ ኣብ ኤርትራ ምስ ዘሎ ህዝቢ ብሰላም ዝናበረሉ ፅምዶታት ዝመፀሉ ናይ ክልቲኡ ወገናት ምሻለልካ ስትራቴጂካዊ ረብሓታት ሳይ ዝኾነሉ ክፍጠር ክኽእል ኣለዎ ከምዚኣቶም ዝኣመሰሉ መራሕቲ ከኣልይዎ ዝኽእሉ ንክልተ ህዝብታት ከዓኒ ክፈርዩ ኣለዎም ዝብል እምነት ኣለኒ እዎ ዘርእት ምናልባሽ ኣገዳሲ ነጥቢኻ ኣልዒልካ እቲ ዘሎ ናይ ሰላም ሃዋህው ኣብኡ ካፒታላይዝ እንዳገበርና ንዑ እንዳወሰድና ግን ስራሕና ክንርስዕ የብልናን እቲ ናይ ቅዋም ሕቶ ናይ ዲሞክራሲ ሕቶ ናይ ፍትሓት ናይ እሱራት ናይ ምፍታሕ ሕቶ እሱ ኩሉ ግዜ ኣብቲ ቅድሚት ክንሰርዖ ኣለና ዝብል ኣገዳሲ መስለና ኣነ እውን ንሱ ዝድግፎ እየ ካልእ ኣብ ተስፊየ ክምለሰ እየ ምናልባሽ እዚ ፅምዶ እዚ እቲ ስርዓት እቲ ንዕኡ ንሂወቱ ንምድሓን ንስልጣኑ ንምንዋሕ እጥቀመሉ ህሉ እዩ ምናልባሽ ከምኡ ምግባርሱ ልሙድ እዩ እሞ ሕጅስ ኣብኡ ንኣቱ ከም ዘለና እውን ኣይንፈልጥና ዝበሃል ሓደ ስክፍታ ኣገዳሲ ሕቶ ልዒልካ ፀኒሕካ እታ ኣብ መጨረሻ ትመፅእ ነጥቢ እንታይ ይመስለኒ ብኣ እውን ክንውድእ እዚ ፅምዶ እዚ ካብዚ ሕጂ ንሪኦ ዘለና ስልታዊ ዝኾነ ኣከያይዳ ናብ ስትራቴጂካዊ ዝኾነ ኣከያይዳ ክኸይድ እንታይ እዩ ክግበር ዘለዎ ሓደ እቲ ኣገዳሲ ርድኢት ክኸውን ኣለዎ ኢለ ዝሓስብ ነዚ ትብሎ ዘለካ ነገር ተግባራዊ ንክኸውን ህዝቢ ከምዚ ስላሰ ዝበሎ ህዝቢ ኤርትራን ብሙሉ ህዝቢ ኤርትራ ማለት እየ ዊነውቱ ዘሎ ሕለኽላኻታት ከምዚ ክመፅእ ከሎ ህዝቢ ኤርትራን
ህዝቢ ትግራይን ብጂኦግራፊ ብታሪክ ብማሕበራዊ ብባህላዊ ምትእስሳራት ኣብ መንጎ ትግርኛ ጥራሕ ኣይኮንኩን ዘለኹ ማለት እዩ ብኩሉ እቶም ብሄራት ናይ ኤርትራ ዋላ ማለት እዩ ብገለገለ ብሄራት ናይ ኤርትራ ካሉ በዚኦም ኣገደሲ ምትእስሳራት ዳርጋ ዘይናፃፀል እዩ ዝኸውን ዘሎ ኣምኖት ክሳይ ኮንኩን ኣድቮኬት ዝገብር ዘለኹ ምናልባት ክሊር ክኸውን ግን ሓደ ክንኩሕዶ ዘይንኽእል ባህርያዊ ሓቂ ኣሎ ኣብቲ ዞባ ማለት ትኽእሉት እዩ ፈቲና ፀሊእናሲ ክንፈላለ ኣይንኽእልን ብጂኦግራፊስ ኣብ ሓደ ኢና ዘለና እጂ እቲ ሓደ እንተ ኣብቲ ሓደ ሓዊ እንድሕር ኣሎ ኮይኑ ኣብቲ ስግር ሓደ ልምዓት ኩሉ ይክእልን እዩ በቲ ሓደ ካኹም ማለት እዩ ኣብ ኤርትራ እንተ ሓዊ ኣሎ ኮይኑ ኣብቲ ወገን ናይ ትግራይ ልምዓት ኩሉ ኣይክእልን እዩ ኣብ ትግራይ ከም እንድሕር ኣሎ ኮይኑ ኣብ ኤርትራ ካኹም ኩሉ ኣይክእልን ሕጂ እዚ ከም ሓደ ክውን ክቕየር እውን ዘይክእል ባህርያዊ ጂኦግራፊካዊ ተረኽቦ ኮይኑ ነዚ ንብሎ ዘለኻ استراتيجيكاو نباري زخونة حبارا وربحة بحبار ناي منبارن بحبار ناي مماتن زمز بحبار ناي مقبال كونتات كم زلنا تقبلو هزبي زونو مالتي I think تا عقد داسي تتكوننا اللو إلى زحاسبة بزموسو بوليتيكاو حيلتات زيك أنا هزباوي أتحساسبة بوليتيكاو نقحات زونن من إسين حبرة السباتن تقوسيس راح تخيد كم زنا يبقى أتحساسبه بفرحي of course بفرحي تقوعسنا هنا بفلا بتنا إرتاحون تذكري أخو الخص أبتقرأي ون بتزامد زحشة يكوين يسمع عني تبوليتيكاو بايتا أبتقرأيسي نقافي حياس زخونة بوليتيكاوي دم سخت قبر سقاف حجن رؤيا لنا مالتي سقاف حجن مقالو خوينا مسي نتي زقبر زلو صمدو كم دلائي من والا زنوقفو مالتي كم زا عينة بوليتيكاو واننت زسمعو بوليتيكا لخا رئيسة أماننا زلوو جبر تباهيلو ترح زي جبر جبر نكبه الكلس نمنتاي يزجبر زلوا خنتاي يزجات مزلوا لك حتى الزخيل كوم عينة مدرخات كنفتر نتخيلنا كوم عينة تكالاوي بوليتيكاوي أكبابي environment انت داخل نفتر كيلنا عبيرترا إذن ولا زلنا كال أيكو مالتي كوفيلكا كم ولا زلنا مالتي تاريخ توكيسكا انتاي جيجات تجيرو أبينا يومتم أقدسي حوار أو استراتيجيكا أو ربحات كتباوي ناي سأتتاوي دبلوماسياوي نقداوي ربحاتنا انتاي يموصلو بخميك أب زمدناتات كم لطاق نخبلو كله بخميك زياتهم كي عنقفو يقولوا حزب مش الله حجي حدا رباس سجر الله خو حدا رباس ستلو كينات ولا ندهلو خلو قرچتات ندهلو خلص نزا عينت كوميونيتيتاس انتي حتى تغبرو كم زيوم عينت اقدسي استراتيجيكاوي نباري ربحاتاتن ني حبار زخونو رئيخا بخمي نبارنتو من قصلنتو من توحس هين مهين نمبها حال كبل زخل بايتا مفتار قداس خويني يسمع عنا مالتيو نابنت نا يوروب او حبر التاريخ ندرينا از حجي اوف كورس بدهتات على وبز حلف عمتات رينا لنا جن دحر خدا يكونات عالم تدغاغمون سلازي تقسم نافت زرزرات مخدا قداس خيكون خلي جن زتا جبره تاينيرو تناي كول ماينين كوميونيتي يوم فطيرو مال دحر خلا يكونات عالم بقى حجس نبر اجين دحر حجي مدماي كله يخلونا كله يبولنا منغو حجرات اوروبا بزبل انتي جيروم استراتيجيكال خرخوبم زخل ناي قطبا موسسابات جيروم اتي ايكونوميك انتر ديبندنس مالتي حجتي اتي زتفطر ناي قطبا موسسابات مس سكيورتي مس صطتا تتححيز مالتي انا نسخان تدا انا نقد كينا ماي كبايز مسكان تدا خوينو مت جردينكا هاب جردينات كخانه زمغب ندحر خوينه انت انا تماي انا عصياس تجردينات كايسرحين انا جن كاجردين كاب جردين كرخو زخل كونتات فريات ايركبن مالت حجي كمزا عينت موسساباتون اب حماق غزيسي كم زبافر كخوننا زخل مالتي قرب مصلال كخونو زخل نتهزبي موسساباتون كم زول ريخا الله يم مالتي نزيهم ايدنتيفاي غيركاون كم اكلنا يزاز بالكيا نوح زعلمه نبار زخون استراتيجيكاو ربحاتاتن استراتيجيكاوي صدتان سلامنا يتخلطو يحزب زو حس بأتاتات ناي منبر من دايا قداس خوين اسمعنا كم زخولو I think sub politically confidence كلونا الله رسالة أمانة كلونا الله خد كلونا الله political culture ناتنا كل جزء مقالة خمزيلاتنا نسعس هون بل أسمرا خمزيلهم أبسرعتنا أسمرا خمزيلو نسعس هون بل راح يكونس كن حتت كن كلالنا مثلنا خمز خونا كن فلت كن كلالنا نالبات حسوا وخون خلي مستي تسرعات وعدنا زول سلنا فلتوجن أقدسي كويني يسمعنا ملعلو زريت دارجا عندها ودانا إلى أنا ميتشارش حساب نعخا
دارجة إلنا يوينا تذبحال مثلا بحكي تصمدو خسر حتى تاخوينو وكاب صبو منفس مخاني بدرجة حجرات تاخوينو دما بحكي حجراو مثل زلو صمدو خخون علو مسرتاويو حجراوي سرعات خخون حجراو سرعات مثل خون مالت كأنه كل وجنات نايت حجر ذو كل بحجراو تكالات مشال الكاتمريح الخيط እሞ ረብሓ ናይ ትንሱ ዝውክሎ ሃገር ድማ በቲ ሃገራዊ ትካላት ከዓኒ ብልክዕ ዝርዳእን እሞ ዝገብሮ ፅምዶታት ከዓኒ ናብዚ ሰረት ዝገብር ምስ ዝኸውን ዋሕስና ኣለዎ እዚ ክሳብ ዘይኮነ ግን ግዝያዊ ንረብሓ ናይቲ ኣብ ስልጣን ዘሎ ሓይሊ እዩ ዘገልግል ስለዚ እቲ ሕብረተሰብ ናትና ካብዚ ብሓለፍናዮ እዚ ስርዓት ኣብ ዝተፈላለየ እዋናት እንድዩ ኣብ ኤርትራ ዘሎ ብቐንዱ ናብ ኤርትራ ገፅና ኣብቲ ኤርትራ ዘሎ ስርዓት ክሳይ ኣተኪረ ዝተኸዓፅዋ ኣብ ዝተፈላለየ እዋናት ኣብ ዝተፈላለየ ባህርያት ኣርኢና ምስ ዝተፈላለዩ ወገናት ስታይ ገይሩ ምስ ሱዳን ኣብ ዝነበረና ፀገማት ምስ መን ይዛመድ ነይሩ ንፈልጥ ማለት ምስ ተቃወምቲ ኣብ ምብራቅ ዘለው ኣብ ዳርፉር ዘለው بحر ኣብ ኢትዮጵያ ኣብ ሳይብ ዝነበረ ኣብ ናይ ቅድሚ ናይ ኢፒአርዲኤፍ ኣብ ዝነበረሉ እዋናት ወገናት ናይ ኢትዮጵያ ምሻለልካ ናብ ኤርትራ ዝኣትውሉ ትዝምድናታት ክትሪኦ ከለካ ትፅምዶታት ንፃመት እንዳተባህለሲ ብዙሕ እዩ ኣርኢና እዚ ግን ነቲ ሃገር ኣየርባሓን ዘየርባሓ ምክንያት ድማ ሃገራዊ ስርዓት ኣይኮነን ብሃገራዊ ትካላት ዝምራሕ ስርዓት ኣይኮነን ሕጂ እውን ነቲ ሃገር ዘርብሕ እስታያት ኣይኮነን ግን ከምቲ ኣቀዲመ ዝበልክዎ ሓደ ፅቡቅ ነገር ዝርዮ ብወገን ናይ ትግራይ ዘሎ ዝመፅእ ዘሎ ኣብ ጎኒ ናይ ኣብይ ኣይስለፍን እየ ምባሉ እዚ ሓደ ፅቡቅ ነገር እዩ ባህላ የቡ እንተዓፀዋ ሓይሽ መስለኒ እዋን እውን ዳርጋ ካብኡ ድፍለ ነገር የብለይን እዚ ፅምዶ ብፍላይ ናብ ሰላም ዘተኮረ እንተኮይኑ ሕማቅ ኣይኮነን ፅቡቅ እዩ ግን ከዓ በቶም ሃገራዊ ትካላትና በቶም ንብህጎም ናይ ዲሞክራሲ ናይ ምርጫ ናይ ባይቶ ክምእከለልና እሞ ንረብሓና ክኸውን ከዓኒ ኩሉ ግዜ ፅቡቅ እዩ ስለዚ ተኸታቲልና ክንሪኦ ክንነቕሓሉ ዘለና ጉዳይ ይመስለኒ ተስፌ ዝኾነ ነገር ተለካ ዕድል ክበካ ተዘይኮይኑ ክንወድእ የብለይን ሳሚ አይ ቲንክ ኩሉ ፅቡቅ ጌርኩም ደምቲምኩም ማይኹም የብለይን በቃ በሉ እሞ ናብዚ ንውድእ ዝኾነ ሕቶ ርእቶ እንድሕር ኣሎ ኣብ ታሕቲ እንድሕር ገዲፍኩምልና ተመሊስና ክንመፆ ክንዛረበሉ ንኽእል ኢና ይቐኒየልና